ለንግሥተ ኩልነ ማርያም ወእሞ ለእግዚእነ ወመድኃኒነ ኢየሱስ ክርስቶስ ወነሐስስን አስተበኩ ወንውየድ ዝብየ ለቅድስት ድንግል መራተ አብ ላቲ
አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም አሜን። ሰላም
በረከትና ሰውሳት ንግድ ማርያም በረከት በቅዱሳን ይክበረና ማሌትና ቅዳሴና ጥምቀትና ይቀበልና ነፍሰ ገብሩ ለሚካኤል ማርና መሰውሪያ ሰማዕታት ዘምረና አምላክ አሜን። አቡነ ዘበሰማያት ንበል። ኢየሱስ ክርስቶስ ተፈሥሒ ማርያም ለተጸጋ ተፈሥሒ እስመ ረከብኪ ተፈሥሒ እግዚአብሔር
ኢየሱስ ክርስቶስ ለአብዳዊ ቅዱሳን የምትባርከው ሰማን እንደበለዛየው ሙታን የተወሰደ ሳይል ወምረቱ ያሉ ሰኩነት በክርስቲያን ወይቀበላ ክሪት ነትራለ ዓለም
Bakong dito udah nalo dulu.
Thank
ነገሮ በግዝእትነ ማርያም ዘንተ ቦ አመት ነገሮ በራእይ ወቦ አመት ነገሮ በህልም ወቦ አመት ነገሮ በጋር ሁሉ እንደ አባ አብርሃም አባ ማርቆስ አባ ማቴዎስ ገባሬነ መክራት ወዘና ነገሮ መሰይ ሀሎ ጽሕፈ ውስጥ መጽሐፈ ተአምራት ለግዝእትነ ማርያም ዘከመ ተናገረተሙ ወዘከመ ገብረተሎሙ ተአምራት ወመክራት ወመጽሐፈ ሥርዓቱ ምስል ተተርገመት ነገረ ዓረቢ ለግዕዝ ለብሔረ አጋዚን በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስነ አባ ዮሐንስ ማርቆስ ውስተ ብሔረ አጋዚን በሰሉስ ዓመት በመዋዕሊሁ ለንጉሥ ዘርዓ ያዕቆብ ዘተሰምየ ቆስጠንጢኖስ መሀመነግሠ በሰባቱ ዓመት ወመጽሐፈ ሥርዓቱ ምስለ ከመዝ ይብል በኩሉ እሁድ ሰንበት ለሰሙኑ በኩሉ በዓላቲሃ ለእግዝእትነ ማርያም ኢያጽኡ አብቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአቢይ ክብር ወብዝሃት ብፅዕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እምታተ እግዚአብሔር ወአውገዙ ከመ ኢያጥሉ አብቦተ ተአምሪሃ ለእግዝእትነ ማርያም በኩሉ እሁድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃሰ ዝግሁተ አመሰው ለነሐሴ ቅጽበታ ወአማሰው ወስድሱ ፍልሰተ ሥጋ እስከ ዕስራ ወአሚሩ ሰሉሰ መዋዕለ ይግበሩ በዓለ ከመ ትንሣኤ ወልደ አመ አስሩ ለመስከረም በዓተ ስእላ ለእግዝእትነ ማርያም ውስተ ሀገረ ጸደንያ በመካነ መሪና ወይእቲ ትመስል ልብሰ ሥጋ ወያንጸፍ ጽፍሐ እምኔሃ ወያንጸፈት ጽፍሐ እምኔሃ አመ ዕስራ ወአሚሩ ለዝህ ወርኅ አመ ዕስራ ወአሚሩ ለጥቅምት ወአመ ሰድሱ ለኅዳር በዓታ ውስተ ደብረ ቁስቋ ወአመ ዕስራ ወአሚሩ በዘርእ ዘካርያስ ወማይቶት አመ ሰልሱ ለታኅሳስ በዓታ ውስተ ቤተ መቅደስ አመ ዕስራ ወአሚሩ ለዝህ ወርኅ በአመ ዕስራ ወሰኑይ በዘገብረ በዓለ ለእግዚእ ወእስክንድሮስ ወሰብአ አብዓደ ላቲ በዛቲ ዕለት ወወሃበቶ ልብሰ ዘኢተገብረ በኢደ ሰብ ወወንበርሂ ዘኢነብር ዲበሁ ካልእ አመ ዕስራ ወሰሙኑ ገና ወአመ ዕስራ ወተስዑ በዘወለደቶ ለመድኃኒነ በዝህ ወርኅ አመ ዕስራ ወአሚሩ ለዕረፍታ ወአመ አስሩ ወሰድሱ ለየካቲት ወዘወሃበ ወልዳ ኪዳነ ምሕረት ለዘገብረ ተስካራ ወለዘጸውዐ ስማ ወአመ ዕስራ ወአሚሩ ለዝህ ወርኅ ወአመ ዕስራ ወአሚሩ ለመጋቢት ወአመ ዕስራ ወተስዑ በዘጸንሰቶ ለመድኃኒነ በዝህ ወርኅ ወአመ ዕስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ ቦ እለ ይቤሉ አመ አስሩ ለመስከረም ልደታ ወንሕነሰ ንብል ጥይቅ በከመ መሃሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ ዕስራ ወአሚሩ ለዝህ ወርኅ ይርጋቡ በምድረ ገጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ እምሥራቅ ወምዕራብ እምሰሜን ወእምደቡብ ወእምኩሉ አህጉር ወይትዓየኑ እየ በደባትር ወበሃይመታት ወበሰቃላ ወበአበብር ወይእህዙ ገቢረ በዓላተ ድንግል ዕስራ ወአሚሩ እስከ ዕስራ ወሐሙሱ በአቢይ ክብር ወበአቢይ ፍስሐ ወድንግል ሂታሰብየሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሊሃ ወተንበራቲሂ ወክርስቲያን ይርእይዋ ገሃደ ወይገብሩ በዓላ በአቢይ ፍስሐ ወአቢይ ክብር አመ ዕስራ ወአሚሩ አመ ዕስራ ወሰኑይ አመ ዕስራ ወሰሉሱ ምስሌሆን አመ ዕስራ ወረብዑ በዓታ ውስተ ምድረ ግብጽ በአቢይ በዓል ወአመ ዕስራ ወሐሙሱ በዘተከለ ወልዳ አብትለ ይብሳለ ወረስዮሙ አዕዋፈ በዝህ ወርኅ ወአመ ሰሙኑ ለሰኔ በዘአርጋ ወልዳ ማየ እምኮክ ወኮነ ፈውስ ለድውያን ወአመ ዕስራሁ ለሰኔ በዘተጋቡ ሐዋርያት ወበዘወረደ ወልዳ ለሕንጸተ ቤታ አመ ዕስራ ወአሚሩ ቅዳሴ ቤታ ወአመ ዕስራ ወአሚሩ ለሐምሌ ወኮነ ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብሩ ለእንዱ በዓላት ከመ እሑድ ሰንበት ወኢይግበሩ ቦቶን እምንቲኒ እምዓመት እስከ ዓመት ወእስከ ለዓለም በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘኢበጽሐ ሀበ ቤተ ክርስቲያን ለሰሚዐ ተአምሪሃ ለድንግል አወግዙ ሊቃነ ጳጳሳት እለ አቅደምነ ዘኩረተ ስሞሙ እምሂ እደው አብ አንስት ለእመ ኢከለሆሙ ደዌ ወምክንያት ወበኩሉ ነውረ ሥጋ ወኩሉ ግብር ዘኢከል በውያ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ እንዘይትነበብ ትባርኮሙ እግዝእትነ ማርያም እምሂ ለእደው ወእምሂ ለአንስት
በእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወለተ አምላክ ወበውእቱ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጽኡ ሰርጓቲሆሙ ሰርገ ወርቅ ወብሩር እደዊሆሙ ወአጻብዒሆሙ ወአምሳውዲሆሙ ወማዕዛኒሆሙ ወማርስቲሆሙ ወባሕቱ አንስትሰ ይትገልበባ ርእሶሙ በከመ ነገረ ጳውሎስ ወይደልዉ አስተጋብዮት ህሊናሆሙ ለሰማያት አምሪሃ ለማርያም ወይኩን አብይ አድሞ አልቦ ዘይትነገር ወዘጽንዓ ቀዊሞ ወዘደክማ ነቢሮ ይስማዕ ወእምቅድመ አምቦተ ተአምሪሃ ለእግዝእትነ ማርያም ይባርክ ካህን ዘየዐቢ ምስራቀ ወምዕራበ ወሰሜን ወደቡበ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምዕራበ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ሰሜነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ደቡበ Wando
ተፈሲ ወእግዝእትየ ማርያም ቅድስት ድንግል ዘንሰከው እምኔኪ እግዚአብሔር ቃል ዘወፅእ እምኔኪ ተፈሲ ወእግዝእትየ ማርያም ዘወፅእ እምኔኪ ኖላዊ ዘበአማን ዘሐስስ ለበቁኦ ጉዱፍ ወሰበረከብ ወፀሮ ዲበ መትከፍቱ ተፈሲ ወእግዝእትየ ማርያም ድንግል እንተ ብጅ ተበትከ ማእሰረ ሔዋን ማህመሚ እንተ ገደፋ እግዚአብሔር ውስተ ዳይ ተፈሲ ወእግዝእትየ ድንግል ማርያም ምድረ ቅድስት እንተ በጽሐች እግዚአብሔር እንዘ ይብጽሕ ዲበ ደመና ብሩክ ወሆአ ውስቴትኪ ተፈሲ ወእግዝእትየ ማርያም ድንግል ዘተአስተርአየ እምኔኪ እግዚአብሔር ቃል ዘየዐርግ በቅዱሳኒሁ ተፈሲ ወእግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰክት ሎቱ ምስለ አብ ወመንፈስ ቅዱስ ተፈሲ ወእግዝእትየ ማርያም እሙ አንት ለዘሐዋርያሁ አነ ተፈሲ ወእግዝእትየ ማርያም ድንግል ዘወለድኪዮ ለአማኑኤል ዘአከበ ማኅደረ ድንግልናኪ እምበለ ሙስና እምድኅረ ልደቱ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሣእ መሠረተ ማኅፀንኪ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢትረኃ ወእንዘ ይትወለድ አንቀጸ ማኅደረ ድንግልናኪ ወሰመይኪ እመ ወአመተ በልደተ መድኃኒነ ቅዱስ ሰላም ለኪ ወእግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸሊ ወሰአሊ ለነ ምህረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ወምስለ ነፍሰ ገብሩ ወልደ ሚካኤል ለዓለመ ዓለም አሜን። ወእምድኅረ አግብእዋ መላእክት ውስተ መካነ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሖረት ካበ ሀበ ደብረ ጎልጎታ ዘውእቱ መቃብር እግዚእነ ኢየሱስ ክርስቶስ አመ እስራ ወአሚሩ ለሰነ ወበህየ ጸለየት እንዘ ትብል እግዚእየ ወአምላኬ ወልድየ ወንጉሥየ ኢየሱስ ክርስቶስ ዘተወለድከ እምኔየ በፈቃድከ ለአድኅኖ ኩሉ ዓለም ወጠበብከ ሀሊበ ማጥባትየ አጽናፈ ዓለምኒ ኢየአክለከ ምድርኒ ኢትክል ጸዊሮትከ እመከ አብህርትኒ ወመዋግደ ክረምትኒ ወኩሉ ኃይላት ኢይክሉ ቀሪቦትከ ኦ ወልድየ እስእለከ ወአስተውቃከ ከመ ትፈኑ ሊተ መላእክተ ብርሃን ወመላእክተ ምሕረት ወሳይል ይቁሙ ምስለ ወይፈጽሙ ኩሎ ዘውስተ ልብየ ወኩሎ ስእለተ ከናፍርየ ዘአሐስስ እምኔከ እምኩሎ ሰናያቲከ ወሰቢሃ ወረዱ እስራ ወአርባዕቱ መላእክተ ብርሃን ሀበ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወቆሙ ቅድሚሃ ስድስቱ በደሪሃ ወስድስቱ በየማነ ወስድስቱ በጸጋማ ወይቤልዋ ሰላም ለኪ ኦ እሙ ለንጉሥ ሰማይ ወምድር ወይቤልዋ ካበ ኦ ድንግል እንተ ተሰመች ትምስሕተ ለጻድቃን ወለኃጥአን ዕረፍተ ወነዋ ተፈኖነ ሀቤኪ እምእግዚአ ኩሉ ናዕርግ ሰማያተ ከመ ትርአይ መካነ ኩነኔሆሙ ለኃጥአን በከመ ነጸርኪ ቀዲሙ መካነ ዕረፍቶሙ ለጻድቃን ወሰቢሃ አርግዋ መላእክት ውስተ ሰማይ ወወሰድዋ ከመ ያእይዋ መካነ ኩነኔሆሙ ለኃጥአን ወአብጽሕዋ ሀበ ጸናፌ ጽልመት ዘድልው ለሰይጣን ወለሰራዊቱ ወለኩሎሙ እለ ይሐውሩ በፍናዊሁ
وحلو هي بريال اسمه ديابلوس زينب برماك الأساس زدلو لدو وقوموا 800 وإمة ملأك وقدموا مت وأربعة وكنفو 8 وعدو 9 وإمة ملأك ويعودوا بزهان نفسات حتان يكلوا ويعويوا بأبي قار وأمبئن زيول ويلنا الليلنا زنابنا بتنبرتو لزمتو هرتم زيك أدهنو هذا نفسوك يعني أصحاتنا ومرحنا وسزمت انزحلنا وسورعان ووسدنا وسموت انزحلنا وسيوت مثلا كما وجه أملاك بسماء ومدر ونقوس وأوتوا على كل فترة وكان وسدوها بكالة مكان وهي حلو الأسرات سوديهم بسلاسل أسات وأوتهم وهي وتسوى امسيهم وهي الرسل الأهالو مثل قالوا اللي يجي ويتبادروا ويعرفوا معاد وليت صلاة وبركاته يحلوا مثل العالم عليه ዓለም በመላይ መሐረነ ወይሰአለነ ሰላም ለኪ እንደነበረን በማዓት ወለና እግዚአብሔር አምላክ ነግላፍ ማርያም በራታና ከተና ይፈለና አቡነ ዘበሰማያት ነው አላህ ነው መድኃኒት ለዘይ ሰምዖ ከመ ይባርኩነ ይህኑ አርዳኦ ለሰብአይነ ይስሮ ወልታቡነ ሲኦል ዛዝለቲሁ ምስሌሁ ቁርባን አምልኮ ሥጋሁ ያላን በዘመራሁ ሰለብትራሁ አሜት ጋቦ ለመሳሰልኩ አናራሁ ሲያሳዮ ኢየሱስ ክርስቶስ በቀራንዮ ለላይከን ራይከን ንትመነዮ ሰፊያ ሱራፊ ለዘለተነደዮ ወበወድከ አምላካዊ ለቁስልን አጥዮ አስጋከን ጸግቦ አይሁዳዊ ካዲ አሚነ ሥላሴ ዛልዎ ተወልደ ማርያም በስመ አብ ወወልድ ወመንፈስ ቅዱስ አሐዱ አምላክ
ሰግድ ለመለኮትከ ተፈጠረ ቅድመተ ብርሃን ወታሰባይ በአብ እግዚአብሔር አሐዱ ተይኩን ክልኤተ በስም ቀሲስ ሰሚከ ሰለስተ እንዘ መለኮት ዋሕድ ውእቱ አንተ ሰግድ ለመለኮትከ ሳዕር ከምድረ ለጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሪ በለ ተሐስስ መምክረ ትጸውት በኃይልከ እንዘ ትገብር ጠፈረ ወእንዘ ተሐንጽ መሰረተ ንጽሐን ቀመረ ንጽሐን ሰግድ ለመለኮትከ ገባሬ መላእክት በተደሞ ወምስሌሆሙ ሰብዓቱ በለነቢብ በአርምሞ እግዚአብሔር ኃይሌሁ ሀዳፊ ነፍሴ ተሰጥሞ ድካሜ ትጹር በሄዱትከ ወልቤ ሕማሞ ከመወላዲቱ ለወልድ ትጸውር ድካሞ ሰግድ ለመለኮትከ በኃይለ አርምሞ በለ ድምፅ ዘጠባያ ማየ አምሳይከ ማቤት ምንት አንቀጽ እግዚአብሔር ፈታሒ ኢታደሉ ለገጽ ፍትሕ ሊተ እግዚኦ እምነ ኩያን አብያት ወተበከለ ቀድየ በግሩም ተግሣጽ ሰግድ ለመለኮትከ ፈጣሪ እሳት ውእዩ በለ እሳት ካለ ውስተ ከርሰ ቀላይ ውስተ ከርሰ ኮሪር ቀላይ እግዚአብሔር እሳተ እንተ ተዓቅብ በማይ አዳም ትብከ እግዚኦ ኩሉ ሰናይ በሃልዮቱ ይደመም ወይትፌሳ ገብርከ ነዳይ ሰግድ ለመለኮትከ ዘፈጠርከ ቀዳሚ ሰብአዊ አርያም ወባህርየ ምስጢር ኢተተወጋሚ እግዚአብሔር በእሁድ ወጣኔ ፍጥረታት ወፈጻሚ ይስዕል በክሮትከ ህሊና ነገረ ምስጢር ቋሚ ወይትከሃሎ ለአብ ባህርየከ ይስሜ ሰግድ ለመለኮትከ በራእየ ኅቡዓት እለ ተፈጥሩ ብርሃነ ይኩን ዘትቤ ይምጻእ በማኅደሩ እግዚአብሔር ሊቀ እስከ ለመላእክት ገረሩ ዲያብሎስ ወድቀ አሜሃ ምህላዌ ከመንበሩ ወመንገለ ሐሳር እሙቅ ወረደ እምክብሩ ሰግድ ለመለኮትከ ተፈጠርከ ነፋሰ ወወቱ ረሰይከ ጠባያ ፍጥረት ቅዱሰ እግዚአብሔር ምድር ካይበ ወስልሰ አስተንፍስ ውስተ አፍዮ መዓዛ ሕይወት አዲሰ ሕማም በሥጋ ወነፍስ ዘይከውን ፈውሰ ተአምር ወመንገድ ዘገብር እግዚእነ አምላክነ ወመድኃኒነ ኢየሱስ ክርስቶስ ኃይሉ ወበረቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወበውእቱ ሰንበት ዘጽባሕ እንዘ በአዲሁ ጽልመት መጽአ አንስት መካነ መቃብር ወምስሌሆሙ ማዕጥን ወአፎሙ ከመ ይቅብአሁ ለሥጋ እግዚእነ በከመ ሕገ ደቂቀ እስራኤል ወአንስቲ እለ መጽአ እላ እማቱ ማርያም እንተ ቀልዮጳ ወማርያም መግደላዊት ወካልአትየ አንስት እለ ኮና ይትለአካው ለእግዚእነ ኢየሱስ ክርስቶስ በኩሉ ግብር ወእምቅድመ ይብጽሕ ሀበ መቃብር ይቤላ በበይናቲሆሙ ቦኑ ዘንረክብ ሰብአ ዘየአትት ለነ እብነ ማፈ መቃብር ከመ ንርአይ ሥጋሁ ለንጹሐ እስመ ይእቲ እምንተ ነበረት በአፈ መቃብር አባይ ጥቀ ወሰበ በጽሐ በመቃብር ፈሪሃ ረከበሃ ለእብን እታታ ወዲቤሃ ይነብር መልአከ እግዚአብሔር ወሰበ ርእያሁ ደንገጻ ወፈራ ይብጽሕ ሀበ መቃብር ወይቤሎ መልአክ ኢትፍራ ወይትደንግጽ ለምንት ተሐስሱ ለሕያው ምስለ ምንት ሙታን እስመ ይሃሎ ዝየሰም ነአት ርእያ መቃብር እስመ ተንሥአ እግዚእነ ውስተ መቃብር ባይቱ ሁራ ሀበ አርዳኢሆሙ ወንገራሆሙ ከመ ውእቱ ተንሥአ እሙታን ወውእቱ ይቀድመክሙ ገሊላው በህየት ርእይዎ ወሰበ ርእይዎሙ አቀብተ መቃብር ለመላእክት ለወረዱ ወከመ ተንሥአ እግዚእነ ኢየሱስ ክርስቶስ እምውስተ መቃብር ሆሙ ሀበ አይሁድ ወይቤልዎሙ ኑ ትነጽሩ ማኅተማ ለመቃብር ዘአቀብክሙነ አይሙሩ ከመ እስመ ዘተወልደ ውስተ መቃብር ተንሥአ ወወፅአ እምውስተ መቃብር ዘእንበለ ይንስት ማኅተመ ወይግል ነብር እስመ ንፈርሆሙ ለመላእክት ዘወረዱ እምሰማያት ወነበሩ ዲበ መቃብር ሳይል ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን።
በአካል ወደታ በወይታና እንደገና መድኃኒና ኢየሱስ ክርስቶስ ልቦና ጴጥሮስ ስራ በአውረስ ዛው በዚያ ተማሪ ቤተ ክርስቲያን ከአንጸና ሲላፍ በጌታ ተቀምጥ ከትሮዋን ከናውቷና ከደሙ ምርት መንግስተ ሰማያት አማተበከ አምር ዘአስር ከሰማይ አስረፈው አምር ስፈታከልና አሰማይ ተበታቆን ይዘልካን ስራ ሰውት አንስተን ኩሎም በህብረት ከበቡ ስሙን በመንፈስ ቅዱስ ተፈጥሮና ጻዘው ነው ሀጥን ለኛም ብዙ ቆንኩ በአይሮ አልባረካም በፍጥረት በዘግጠት ተወደዱ አወይታ ነዞም አገልገል ተኻቦታተይን አሕዋተይን ሓተይን አስኒሕካ ሓለወን እንተማሕፀን ከምኡ ከዓ ኃጢአተኛን በደለኛን ዝኾንኩ ንአይነት ባረካ ፍሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተፈጥሮና ጻ ዘወፁን ይኹኑ ሓጥን በደለኛን ዝኾንኩ በአይሮ አልባረካም ዝተፈጥሮ ይኹኑ ኦ መሓሪ በዓሉ ዘምሕረት መፍቀሪ ሰብ ዝኾንካ እግዚአብሔር አምላኽና ዓለም ኃጢአት ተረኸብ ናይ ሰውትን አንስትን ባሮትካ ንስሓቆም ተቐበል ናይ ዘለኣለም ህይወት ብርሃንካውን ኣብርሃሎም ወጎይታ ኩሉ ኃጢአቶም ሕለገሎም ንስኻልዋ መፍቀሪ ሰብ ኢኻሞ እግዚአብሔር አምላኽና በዓሉ ዘምሕረት መዓልካ ዝረሓቐ ምሕረትካ ዝበዝሐ ጻድቕ ዓይኒ ባልያኻ ኃጢአተይ ይስረየለይ ንኩሎም ሰብኡትን አንስትን ባሮትካ እውን ካብ በደልን ካብ መርገምን አድሕኖም ወጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕሴልና ይቕረበለልና እግዚአብሔር አምላኽና ንስኻልዋ መፍቀሪ ሰብ ኢኻሞ ወጎይታ ዝተበታሕና ነፃ ዝወፃና ንግበረና ንኩሉ ህዝብኻ ምፍትሐዮም ኃጢአተኛ ንዝኾንኩ ንዓይን ኣገልጋሊኻ ምፍትሐኒ ወጎይታ ንርእሰ ሊቃነ ጳጳሳት ብፁዕ ቅዱስ አቡነ ባስልዮስ ዘክሮ ንብፁዕ አባ ጳውሎስ ዘክሮ አምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ወጎይታ ንፍቅረ እግዚአብሔር መሃር ሃገርና ዘክሮ ነዛ ሃገር እዚኣ ዘክር አጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲ ሰናምበትን መዘምራንን ደናግልን መነኮሳትን ወዳእን ጠዋልን ዘብለን ዘካማትን ሰውእትን አንስትን አረጋውትን ህፃናትን አብዛ ቅድስት ቤተ ክርስቲያን ቆይሞም ንዘሎ ህዝብካ ኩሎም ዘክር ብእምነት ክርስቶስ ያጽናሕዮም ነፍሳ ግብርት ወአእማት ወለሚካኤል ወጎይታ ብቁን ሃይማኖት ጸኒዖም ንዝሞቱን አቦታትናን አሕዋትናን አሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን ንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓት ለወጥ ሃይማኖትን ምስ አረማውያንን ካብ ምፅንባር አድሕነና ወጎይታ ጥበብን ሓይልን ልብን ምስ ልውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ሳዕ ዘለኣሎም ፈፂምን ኣብ ንርሕ ግበረና ወጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስብና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት
መጽሐፈ ወጸሐፈ ቃሉ ጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ዘበካረም ሁሉ ሰዓት ዘላለም ዓለም ቅዳሴ መላእክት ይቀበለው እግዚአብሔር ጀምሮ ሰላም ይፈጽምና ወበዘበ ሰማያት
እግዚአብሔር አባዜ ኩላ ለማምላክ ወወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ለኩልነ እግዚአብሔር አባዜ ኩላ ለማምላክ መንፈስ ቅዱስ ጰራቅሊጦስ መጽንዕ ወወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወወልድ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ እግዚአብሔር አባዜ ኩላ ለማምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱር ኩለ ጊዜ ይዜን ወዘልፈን ወለዓለመ ዓለም ጸልይ ሊተአበሁ የዋህው የላዕሌ ወላዕለ ኩሉ መስዋዕት እግዚአብሔር ስማከ ኩሉ ዘሳከ ወይትወከፍ መስዋዕትከ ወቁርባንከ ከመ መስዋዕት መልክ ዘቴቱ አርኖ ዘካርያስ ካህናተ ቤተ ክርስቲያን ለቦ አቡነ ዘበሰማያት ንበል። ተዘከረኒ ኦ አቡየ ቀሲስ በጸሎትከ ቅድስ እግዚአብሔር ይቀባለ ክህነትከ ወይተወከፍ መስዋዕትከ ወቁርባንከ ወውልከ ስመ እግዚእ ከመ ታድኅነነ ስመ እግዚእ ከመ ታድኅነነ ስመ እግዚእ ከመ ታድኅነነ ቁሙ በፍርሃተ እግዚአብሔር
ምሕረቱ ወመንፈስ ሰናይ ነገርን ትገብረና ይብራል እግዚአብሔር አቡነ ወይዛና አምላካን መድኃኒናን ኢየሱስ ክርስቶስ መስግናን ሆና ሰብይሩና ረዲናን ሐሊምና ናጽዩና ተቀቢልና ይተባይኩና ናጽዩና ከሳም ዘሳት እዚያ ናጽና ያቸው ዛው ተስተዳት እዚያም በሁሉ ዘመን ይወጥና መስም ሰላም ተፈጥሯና እዚያ ወሎ ከመየ ማርያም
ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ምፅኣዩ ሙያም ዝኾነ ይኹን ቂምን በቀልን ፅልእን ኣይሕድር ስግዱ ኢየሱስ ክርስቶስ ናይ እግዚአብሔር ኣብና ብዕወይ ብመድሓኒት ብዝኾነት መከራ መስቀልካ ካባና ናይ ሓጢኣትና ማእሰር ዝበለካ ቅዱሳን ዝኾኑ ደቀ መዛሙርትኻ ንፅሃን ዝኾኑ ኣገልገልታ ሃዋርያት ከፊልካ መንፈስ ቅዱስ ዝሕለካ ኣሎ። መንፈስ ቅዱስ ተቐበሉ ዝሓደኩሎም ሓጢኣቶም ክሕተገሎም ዘይሓደኩሎም ግን ሓጢኣቶም ክሕተገሎም ዝበልካዮም ሕጂ እውን ኣብዛ ቅድስት ቤተክርስትያን ኩሉ ግዜ ናይ ክህነት ስራሕ ንሰሩ ህፃን ኣገልገልትኻ ኣብዛ ዓለም እዚ ሓጢኣት ከሰስቱ ይኹን ድማ ዘተዓወፃት ቆጥሮም ካስሮን وإذا نصحى كانت هكاية جها وكرسل كفرتك من دلالنا عند الزمبارة كاسوتنا نسين أبوتاتين أديتاتين أحواتين أحدين من دائم من تدخل زغنك أقل قالها ونأكل المسؤول سوء أدنى مزلو كل من كالنا من يتم فرتك رجلنا كل ما سر حتى ورسلنا وإذا فرتنا مدفرت كفرتنا بزحتك بتوكل كنا بخبار لبي بقول خلف مزرعة ويكافتت مسان تبدلناك عشان تخمت فلتي خامو أول ما بكسب ويتا كل فترتنا حتى نسرت هبنا بالغنا كنسرنا ناس أكبرنا نقول سبحان تحياهم هذا ما قدستنا سلام زرفوا نفسات ولا قبل ولا مكان نفس مهار مسوريا سمعت تصبره ونسمعت كاف سمعت عنا ولا واحد بيتنا محمد حنا يسوع كريستوس نساء خاب مسكنا كبرنا أهل أربعنا سماهم زخوني هير أبوهان مسام علي رويد زخوني تنفس كسلهم مساعد زلالهم على እግዚአብሔር በምሕረቱ ሓደ ዝገብረና መድሓኒ ነስሮ ዝምስለኩሉ ሰላም ንልምናሎና ናቶም መልመስኹም ሁሉ ህበና ምንታይ ወረና ንልምናሎና ሳበ በጸጋ መንፈስ ቅዱስ ዝሕልወና መማሕበርና ንልምናሎና እግዚአብሔር ኣብ ኩሉ መከራና ስርዓት ክህበና ምፍረክ ስነሳት ንልምናሎና እግዚአብሔር ምሶም ቆዝረና ቅዱሳን ነቢያት ንልምናሎና نساتهم كم تسمروا نحن هم كنسمر እግዚአብሔር ምትመና عدهم قبلنا عبد الله كان حواليات من الونا يتنادوا سماتنا كنسم እግዚአብሔር كمنا بقرصان سمايتات من الونا نسل بنانا ሃይማኖት ቃሉ ዘይብለ ቃሉ ለቤተ ክርስቲያን አገልግሎት አለሳተው ይሁን እግዚአብሔር ነው ዘበና አተውበና እንደዚህ ከነ ጳጳሳት አባ ባስልዮስ ወዲ ወሶ ጳጳስና አባ ጳውሎስ ምን አለውና እግዚአብሔር ናይ ክነስልጣን ካባቶም ከሓቀ ጋትን ፍራቱን ክሳዕም ፈጸምታክዎም ፃሞን ድማ ከበድ መንፈሳዊ ሲን ልምናሎና እግዚአብሔር ፍጹም ብትህናክዎም ንጽህና ክቆርቡ ፃሞን ፍሮምን ክዝክር ብዲያቆናት ልምናሎና
እግዚአብሔር የመቶም ፍጹም ትጋት ኩቦም ትዳት ዲያቆናትን አንበብ መጽሐፍትን መዘምራት እንለምናለሆና እግዚአብሔር የመቶም ፍጹም ትጋት ኩቦም ትዳት ዲያቆናትን አንበብ መጽሐፍትን መዘምራት እንለምናለሆና እግዚአብሔር ማኑ ክሰምዕ ዝኣዝ ጸጋ መንፈስ ቅዱስ አጉልበን ክሕግርን ጻመን ክቅበላ ነት መበለታትን ርእዚ ይብለን እንለምናለሆና እግዚአብሔር አክሊለ ምልና ኩቦም እግዚአብሔር ውልድና ዋልድ ክሆኑ ጾሞም ልማት ክቅበል መትናግል እንለምናለሆና እግዚአብሔር ዓዝዩ ልዕጉሶም ክቦም ቅርጉሳ ሰባት እንለምናለሆና ለዘና ኮይኖም ክሕለው እግዚአብሔር ፍጹም ሃይማኖት ክቦም ህዝባውያንን ምእመናን እንለምናለሆና እግዚአብሔር ሰናይ ዕድል ሓጋቶም ንምስራይ ናይ ካልኣይ ልደት ክቦም በማሕተም ቅድስት ሥላሴ ክሓቆም መተሓደስቲ ኣመንቲ እንለምናለሆና እግዚአብሔር ኣብ መዋዕሉ ብዙሕ ሰላም ክቦም እቲ መፍቀሪ ኣምላኽ መርሓተና እንለምናለሆና እግዚአብሔር ፍርሃቱ ጥበቡን ክህቦም ምእንቲ መኳንንቲ ሰበ ስልጣን እንለምናለሆና እግዚአብሔር ነፍሱ ወከፍ ዝጥዕሞም ዝሕሾም ድሌካ ቀዲሙ ክሓስበሉ ክሓልየሉን ነቲ ኩሉ ዓለም እንለምናለሆና እግዚአብሔር በመንገዲ የማን ክመርሖም ናብ ማሕደሪኦም ካብ ሰላም ክመልሶም ነቲ በባሕርን ድየስን ዝነብሩ ሰባት እንለምናለሆና እግዚአብሔር ምንቲ ናይ ዕለት ሲሳዮም ክህቦም ንጥሙያትን ጽኑዓትን እንለምናለሆና እግዚአብሔር ፈጺሙ ክረጋግኦም ንሕዙናትን ክያትን እንለምናለሆና እግዚአብሔር ካብ ማእሰሮም ክፈትሖም ነቲ እስራት እንለምናለሆና እግዚአብሔር ነናብሃገሮም ክመልሶም ነቲ ቡርኻት እንለምናለሆና እግዚአብሔር ትዕግስትን ቁሩዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ነቲ ዝነሰዱ ሰባት እንለምናለሆና እግዚአብሔር ብቕልጡፍ ክህውሶም ምሕረቱ ጸጉም ክህሉ ከሎም ነቲ ሕሙማትን ህያትን እንለምናለሆና እግዚአብሔር ናይ ዕረፍቲ ቦትኦም ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት እንለምናለሆና እግዚአብሔር በደሎም ከይሓሰበ ካብ ቁጥዑና ምሕረት ተመሊሱ ፍጹም ዕረፍቲ ክህቦም ዝበነሩ ኣቦታትና ሓዋትናን ሓትናን እንለምናለሆና እግዚአብሔር ዝናብ ኣብ ፈጊ ስፍራ ከዝንብ ብዝናብ እንለምናለሆና እግዚአብሔር ንኣምላክ ዝታወሰኖም ንዓቆኖም ክመልስ ምንቲ ማይ ኣምላክ እንለምናለሆና እግዚአብሔር ምድሪ ዘስርን ትዕፅን ፍረኽባ ምንቲ ፍረምድር ንኩልና ብጸሎት ንልምንን ብመንፈስ ሰላም ክኸድነና እንለምናለሆና እምበኣር በመንፈስ ቅዱስ እንተስእ ለቢና ብጸጉም ሓፊ ብስሙን ክንምካሕ ኣብ መሰረት ነቢያትን ሐዋርያትን ክነነ ጸሎትና ሰሚዑ ክቅበል እግዚአብሔር ኣምላኽና ቀይብና ንለምኖ
ሁሉን ጌታን አምላክና መድኃኒታችን ኢየሱስ ክርስቶስ የፍቅረ ዘበለ በፍቅረ ወገን ሀገር መንፈስ ቅዱስ ድንግል ማርያም ወላዲተ አምላክ በእምቲ ሐዋርያ ቅዱስ ጳውሎስ ወሎ ሳዲ ሐዲስ ይጻፍ ናይ ጌታና ዘተፈለየ ይሁን። ቀዳማይ መልእክቲ ጳውሎስ ናስዋ ቀንቀ 15 ካብ 12 ክሳብ 33 ትንሣኤ ሙታን ክርስቶስ ካብ ሙታን ከም ዝተንሥአ ኣብ ሰበኸ ደኣ ከመይ ኢሎም እዮም በሪኣቶም ካብኻትኩም ትንሣኤ ሙታን የድመን ዝብሉ ዘለዉ። ትንሣኤ ሙታን ዘየድመ እንተኾይኑስ ክርስቶስ ድማ ኣይተንሥአን። ክርስቶስ ዘይተንሥአ እንተኾይኑ ድማ ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ከም ዘተንሥኦ መስኪንና የብልና። ንሙታን ዘየተንሥኦም እንተደኣ ኮይኑ ግና እምበኣር ንክርስቶስ እውን ኣየተንሥኦም። ንሕና ከዓ ዓሰውቲ ምስክር ኣምላኽ ንረክብ ኣለና። ከመይ ንሙታን ዘየተንሥኦም ክርስቶስ እውን ኣይተንሥአን። ክርስቶስ ዘይተንሥአ እንተኮይኑ ድማ እምነትኩም ከንቱ እያ፣ ንስኻትኩም እውን ገና ኣብ ሓጢኣትኩም ዘለኹ። እቶም ብእምነት ክርስቶስ ዝሞቱ ከዓ ጥፋኣት እዮም። ኣብ ክርስቶስ ዘለና ተስፋ ኣብዛ ሂወት እዚኣ ጥራይ እንተደኣ ኮይኑ ካብ ኩሉ ሰብ ነደንግስ ምኾንና ነርና። ሕጂ ግና ክርስቶስ ካብ ሙታን ተንሥአ፣ በዚ ከዓ ናይቶም ዝሞቱ ትንሣኤ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግና ኸ
ነስወከ በብመስርዑ ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ነበሩ። ክርስቶስ ከዓ ኩሉ መንግስቲ ስልጣንን ሓይልን ስዒሩ እታ መንግስቲ ንእግዚአብሔር ኣብ ምስ ወፈያ ሽዑ መወዳእታ ትኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣግባቡ ክሳዕ ዘብሎም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣብዚብሉ እዩ ንኩሉ ኣብዚብሉ እዩ ዝብል ከሎ ግና ነቲ ከም ዝግብኦ ዝነበረ እግዚኣብሔር ኣብ ከም ዘይመክር ብል እዩ። ኩሉ ምስ ተግዝኣሉ ግና ኣምላኽ ኩሉ ናብ ኩሉን ምእንቲ ክኸውን ወልዲ ንገዛእ ርእሱ ነቲ ኩሉ ዘግዝኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ሙታን ዝጥመቑ ደኣ እንታይ ይረኽቦም? ብሱር ሙታን ዘይትምሱ እንተደኣ ኮይኖምሲ ስለምንታይ ደኣ ኣብ ድሕነቶም ዝጥመቑ? ስለምንታይ ከንሕና ኩሉ ግዜ ኣብ ደገ ንነብር ኣሎና? ኣሕዋተይ ኣነ ኣብ ዘፅባሕ ሞት ዘጋንፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትሕቲ ከም ዝኾነ ረጋግፀልኩም ኣለኹ። ኣነ ኣብ ኤፌሶን ኣብ ኣራዊት ምስ ኣራዊት ዝዋጋእ ዘለኹ ከም ባሕሪ ሰብ እንተኮይነ ደኣ እንታይ ረብሐይ? ምዉታን ዘይትምሱ እንተኮይኖም ግና ከምቲ ዒራ ፅባሕ ክንመውት ኢና ንብላ ኣንስተ ዝብልዎ ኣይኮነን። ኣይትታለሉ። ሕማቅ ዕልክነት ንፅቡቅ ልማድ የባላሽዎ እዩ። በረከትና ፍቅሪ ናይ ወልድ ናይ መንፈስ ቅዱስ እቲ ህይወት ዝፈቱ ፅቡቃት መዓልታት ክርኢ ዝደሊ ልሳኑ ካብ ክፉእ ይሓሉ ከምህሩ ከዓ ተንኮል ካብ ምዝራብ ይከልክል። ተንኮሉ ከዓ ክፉእ ካብ ምዝራብ ይቀልስ። ሰናይ ከዓ ይግበር። ንሰላም ይድለያን ይስዓባን ዓይንቲ እግዚኣብሔር ናብ ጻድቃን እየን ዝርያ ኣዛኑ እቶም ናብ ጸሎቶም እየን እግዚአብሔር ግና ነቶም ገበርቲ እከይ ይጻረሮም እዩ። ንሰናይ ነገር ዝስዕዱ እንተ ኮንኩም መን እዩ ዝጎድኣኩም ዝኽእል? ከምቲ ጽድቂ ሓሳረ መከራ እንተ ጸገኩም ግና ብፁዓን ኢኹም። ካብ ሰብ ኣይትፍርሑ፣ ብሓደ እኳ ኣይትሸበሩ። ንክርስቶስ ብልብኹም ከም ጎይታ ቀድስዎ። ብዛዕባ እታ ኣባኸትኩም ዘላ ተስፋ ነናሓድሕኩም ዘበለ ምላሽ ምሃብ ምእንቲ ክትኽእሉ ኩሉ ሳዕ ድልዋት ኩኑ። ግናኸ ብልውሃት ብክብርን ይግበርዎ።
أتبدون التي بخرصوص دلوكم سناي أكايدهم زرفوا بتي زرفوا من أنتك حفرون نصون لنا يهلكم كمي عمله أنت دعا فريدوا كاب كفو ناجبرك حسر مكانس صبوا ناجبر سناي ناجبرك حسر مكانه يعيش ክርስቶስ ምእንቲ ኃጢአት አንሐሰን ሐወሩን ሞተ ናብ አምላኽ ምእንቲ ቀረበና ጻድቅ ከሎ ምእንቲ ቢቶም ኃጢአን ሞተ ብስጋ ሞተ በመንፈስ ግና ሕያው ኮነ በዚህ መንፈስ እዚ እውን ኮይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም ንሳቶም ነቶም ቀደም ብዘመነ ኖህ እታ መርከብ كلا سرح كلا إግዚአብሔር بتعجزتي إنها تصبيهم كلهم نزاز أبيوه إيوم أبدا ما يكرر بدل አሜን። ግብረ ሐዋርያት ምዕራፍ 10 ከፍል 18 ክሳብ ፍጻሜ። ስለዚህ ንርጽምን ነዳብ ገዛ ደሞ ዘጥራያ ቤተክርስቲያን አምላክ በኩርባሲ መንፈስ ቅዱስ ኤጲስቆጶሳት ገይሩ ኣብ ኣዝሸመኩም ኩሉ መጋሰ ሓለው ኣነ ምስ ኣልገስኩ ነቲ መጓሰ ዜና ሓሲሉ ከም ተኽላ እኩያት ዝኾኑ ሰባት ከም ዝመስኹ ፈልጥ እየ ካባኻትኩም እውን ከይተረፈንክ መዛምርቲ ሰዓብቶም ምእንቲ ክገብርዎም ቄናን ትምህርቲ ክብዝምሁሩ ክትምሱ እዮም ስለዚህ 3 ዓመት ሙሉእ ለይትን መዓልትን ብልምዓት ነፍሲ ወከፍኩም ካብ ብምዓት ከምዘየቆርኩ እናዘከርኩም ንቑዑ ሕጂ ድማ ንኣምላኽን ነቲ ክሃንፀኩብን ምስ ኩላቶም ቅዱሳን ከስተየኩብን ዝኽእል ቃል ፀጉኡን ኣማሕፀንኩም ኣለኹ ኣነ ናይ ሓደ ሰብ ብሩር ወይ ወርቂ ወይ ክዳን ኣይትመነውን እዘን ኣእዳወይ ንኣይ ኮነ ነቶም ምሳይ ዝነብሩ ከም ዘገልገላ ባዕላትኩም ትፈትኹም ነቲ ጎይታና ኢየሱስ ባዕሉ ካብ ዝቕበልሲ እቲ ዝህብ ኣዝዩ ይባረኽ ዝብሎ ቃል እናዘከርኩም ከምዚ
نذكرك كم ذكرك معي نضمات ملاك كم زبا بكل يكون الله إذا مسملها مس كلهم كانوا تمركي وصل كل أطم ما بسحب خيو نبغى راسك بخزاد وحالقهم سعمو كل سلتي دقيمسي جزاي أي كترين يقوم زولو الأزياء وهايو ساعة مركبون أفنوا نجزي بركان مل عبير وبينهم مسواتنا زمازاتنا فلا كل ما بسعر من حدث كان كان فلنا حكم سويشنا حدثنا نصان كنكم غيرنا من حيث من عين سنة خمس كان أنا قلت زمان أنا غيرنا وكل زمن يوتنا الحق لسنا وإنا بدسنا محبوس كان قلت لك عنا سود سلام وكل كلمة سلام الزمان بيت الصلاة بيت الرزق بيت بعد ولا كذا وكذا كمسلم مسلم من بسرعة ويزيد ينوزل فنور على على إحنا إن لمنا كثر لذة ملاك قدس رب الجزية إن قد زبانكم ولا عليه أملاك عند كريستوس لا سيبالكي عجلنا حرقنا صولتنا نبعدنا فور ودفع عرقتنا حقي نايت تكون عن زبان كريستوس أملاكنا زولت كلنا لا سيبالكي ونسجد إن قد نفساتنا محرد كنبلنا حاتينا حرقنا نبويتنا لمنلنا ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ አሜን። ተነከሳባት ተደመነ ኃጢአትና ሐገርና ክርስቶስ ወደ ለምንልና አሜን። ተስፋን ቆነጽ ድንግል ደስ ይበልኪ ናይ ማርያም በከተ ዘፋንኪ ደስ ይበልኪ አማኑኤል አምላክና ዘወለት ክልና ደስ ይበልኪ አሜን። በቃና ኢየሱስ ክርስቶስ ናይ ማዕድ መጣለ በዝባን ከምህረት ይሩ ኃጢአትና ምትሐርገና ተዝክርና ለነካ አዶና ዝውት ወጅዝ የባርቆት Yeah.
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 ልብናና ህሊናና አይታብራልና ቅዱስ ወንጌል ጋር በተባትን ሰመት ነው አነበረና በሰማንያ በሰላም በተሰመት ራይኩም አብን ሓደ 36 ሰነ ፍራዊ ወጥና ፈርማርካና ህዝብ በሰው ሓደ መንግስተ ሰማያት ወይ ሰላላና አንበር ሃሌሉያ ብሩክ እግዚአብሔር አባዜ ሁሉ አብረው ወላሂ ዚነ ኢየሱስ ክርስቶስ አብረው መንፈስ ቅዱስ ተረክሊት
بارك እግዚኦ ዘወንጌለ ሉቃስ ወልከ ሐዋርያ ለክብረ ስምከ ኢየሱስ አርያም ወንጌል ሉቃስ ምዕራፍ 12 ካብ 32 ክሳብ 41 አቦኩም መንግስት ተበኩም ፈቃዲ እሞ አታሉስ ሞጋሳ አይትፍራህ ጥሪትኩም ሸጥኩም ምጽዋታቡ ሰራቂ ኣብ ዘይረኽቦ ነቐዝ ኣብ ዘይበላሽዎ ዘይበሊ ማሕፉዳን ዘይጎድል ሃብቲ ናብ ሰማያት ተቐበሉ ምክንያቱ ሃብትኹም ኣብ ዘለዎ ኣብኡ ድማ ልቦኹም ይኸውን እዩ ሓባይኹም ዕጡቕ መብራህትኩም ብሩህ ይኹን ንስኻትኩም ከምቶም ጎይቶም ካብ መርዓ ክሳዕ ዝምለስ ዝፅበይዎ እሞ መፂኡ ኳሕኳሕ ምስ ኣበለኩ ዝኸፍትሉ ሰባት ኩኑ እቶም ጎይቶም ክምለስ ከሎ ነቂሖም ዝረኽቦም ገላዊ ምፅላን እዮም ተዓጢቑ ኣብ መኣዲ ከም ዘቐምጦም ቀሪቡን ከም ዘገልግሎም ብሓቂ ብለኩም ኣሎ ኣብ ካልአይቲ ወይ ሳልሰይቲ ክፍለ ግዜ ናይ ለይቲ መፂኡ ከምዚ ኢሉ እንተረኸቦም እቶም ገላው እቲኣቶም ምፅላን እዮም ግና ከዚ ፍለጡ በዓል ቤት ነታ ሰራቂ ዝመፀላ ግዜ እንተዝፈልጣስ ምነቕሐ ቤት ክትኩዓት ኮላውን ስቃይ ምበለኒ እዩ ንስኻትኩም ድማ ወዲ ሰብ ዘይሓሰብኩሞ ግዜ መፂኡ መወሰዳኩም ኮይኑ ኣብ ኦሪትን ካብ ነቢያትን ሓንቲ ቃል ቀርቢ ትወድቕ ሰማይ ምድሪ ክሓልፍ ይቕልል
በእንተ ሰላም ተክርስቲያን አሐቲ ቅድስት ጉባኤ እንተ ወማርያም በሀበ አበዛቲ ቤተ ክርስቲያን ቅድስ ወማይበርነ ውስቴታ በልኩልነ በጥበብ እግዚአብሔር ጸሎተ ሃይማኖት
الذي لا يكون كان السحابة ويكون هذا مش بس خشيان صغمان كله ويكنا أولادنا من حينا يسوع كريستوس كم زغطان عبد العليم خمسة شعب لني لدا عبد الدرافات مكان عبد الحكم حاليا كانوا زيادة أو كان نسات قبليو ኢየሱስ ክርስቶስ ወመላእክቱ ኩላም ምድረ ሰላመከ እንተም ሰማያት እንተባቲ ሰራዊተ ሰማይ ሰብከ ዘይብሉ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ጸልዩ በእንተ ሰላም ፍጽምት ወግዕ በይናቲክሙ በአምዓ ቅድሳት ዘቅዱስ አትናቴዎስ ሊቀ ጳጳሳት ዘሀገረ እስክንድርያ ጸሎተ በረከቱ ያሉ ምስለ ርእሰ ሊቃነ ጳጳሳት አባ ባስልዮስ ሊቀ ጳጳስና አባ ጳውሎስ ወምስለ ኩልነ ሕዝበ ክርስቲያን ወይቀበል ሀገሪቱን ኤርትራ ለዓለመ ዓለም እግዚአብሔር ምስለ ኩልነ
አቡነ ዘበሰማያት ዮም ወዛቲ ወዛቲ ቤተ ክርስቲያን አስብኡ ቅዳሴሃ ዘይእቲ ሰንበተ ክርስቲያን ሰማያት አስማልኩም አለው ከምድሩን አስማልኩም አለው አለውካ ከንካይ መስሐቡ በሚሕዝቡ ጣዓት ዘይሃሉ አለውካ ከምቶም ሙሴ ዝተጸረሩ ከናታን አብዮን ምስ ብጻሪ ዝተጸረሩ ኣብዘይሃሉ አለውካ ከምትን የማን ዘስሓታት መናሓው ዘዳልል ኣብዘይሃሉ ካይናት ብራታይት እግዚአብሔር ስፋትኩም ይኹን ሓዳትኩም ሓደ ምስተኻላይ ተጠማመቱ ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብነገር ዝፍረዱ ሓሙሽተ ኣቕረባት ዝበሃሉ ዘማዊ ወይ ቀታሊ ወይ ጠቋሉ ወይ ሰራኺ ወይ ሓሳዊ ኸይሉ ወይ ከይቀውም ብስዋዕ መርምሩ ንሓዘ ከምሓወኩም ገስጽዎ ናሞ ዘብፅሕ ሓበሳት ተሎ ብግልፂ ዝድፍኦ ነቲ ዝተጋግየ ነታ መንገዲ ጌጋ ክሓድግና ብእግዚአብሔር ክምለስን ክስርየሉ ማዕርቦ ኣቱ መብራህቲ ቤተ ክርስቲያን ኣገልገልታት ዝኾንኩም ዲያቆናት ኣብ ውሽጣ ተኹላ ምስ በጊዕ ሽራ ምስ ርግቢ ፍርታት ምስርናይ ከይሉ ፍለይ ምስኻትኩም ሲ ናይ ውሽጢ ዘይኮነ ናይ ደገላ መርምሩ ናይ ውሽጢስ እግዚአብሔር ብናይ ገዛ ርእሱ መብራህቲ ይፈልጥን ይምርምርን እዩ ብሩም እተን ስጋ ዝተተኽለ ኣይዛን ዘይኮናስ ኣይዛን ውሽጢ ልቢ ከፈታተና እተን ኣብ ስጋ ዝተተኽለ ዓይንቲ ዘይኮናስ ናይ ውሽጢ ዓይንቲ ልቢ ከፈታ ሕሊናና ከም ማዕበል ባሕሪ ሓንሳብ ንላዕሊ ዝድይብ ሓንሳብ ድማ ታሕቲ ዝወረዳ ይኹን ከም ዓንዲ ሓዊኻ ምድሪ ክሳዕ ሰማይ ዝበፅሕ ዳ ይኹን ልብና ለው ብምፍራህ ከምቲ ማለቡ ስግድ ዝበለ መጋረጃ ወርቂ ዝርጉሕ ይኹን ሰይጣን ንሱ ይዘፍሩ ከም ዝተባሃለ ኣይዳውና ናብኡ ነልዕል እሞ ከም ሰይፊ ሓዊ የማን ፀጋም ንዘርጋ ሃገርና ከምዘይነቃነቕ ሽንካር ሓፂን ለይትን መዓልትን ኣብ ቤተ እግዚአብሔር ትኽእል ይኹን ኩሉ ግዜ በዚ ከምዚ ንግበር እግዚአብሔር ይርእዩ ውስተ ጽባህ ሰብስ ክብር ቅዱስ አይፈለጠ ከም እንስሳ ሆነ መሰሎም ካስ ዘንጉስ ውእቱ ያእምር አይሰ ብዙሓሉ ገዛሉ ሰዓሰረ ባርያ ኮይኑ ኮነ ጎይቶም ዘይኮኑ ድማ ገዝኡ ወሰብሰባት ቅዱስ ኣይፈለጠን ብፍታው ቅርሱ ኣጥመየ ነፍሱ ድማ ኣፅንኦ ጎይታ ንስኻስ ሰብ ዝግብር ካሎ ህያውነት
كنداي وسحيو من تغد كدن نسماي كم دنقان زرقح قالوا من ملالس برقام مدري أصفح قالوا نسيساي أو كرسة من ما يتأكل بمعاد تبع وصحي أمراك قالوا سلمان تيتغير في نقال ورحات قالوا بيبرأ أدا وكام أنت فلت برانك وغبطار وقالوا أنت غم دغاك من زمنات عمتات عدتات عيب كايو أيان دخول البسب وتلي وتنرى هايو هيوات نعود ما متفتوى اتنسات كان حتى انستسل أمسع بسي غمدك أصحاب ساعات موتسقا يكونن موداتان قطر زي بلو مزل على العالم يوسف سقدام براز لبسق نصوص بنتعارض نايكور بالكلام كاتغتنا ساعات تحت بيتا غزا بلو اسكابت زي تاسس لهم صريق بالعواد دافرت موزل ساكان ناس تغيرنا كاينو آدم أنت ما حدا ربيت أزغن حوز الوجه نذكر حوز يقدر كان ناس تعبد الله وهيوان تايجر نكبر يا سمي وان كده نبرز النوم مساحات يا سجان أسألنا وهيوان تايجر ناكن نوم لنا والد كل حمام بسعرك ولا كل ما يقدر الله خبز نسخنا تابك نزل أم زد مريا يدمي الله أدام أتوم أدام نيوان كنت اللسان هو ناتزارك كل خلص وزي قالكم نحن نسمعكم ما نحن سلزمنا أخذكم كنت عليك على نار واتما دامني وانا صحاتكم سبتك ساس حربيتا تنسحكم لكم واتما دامني وانا صحاتكم سبحات لحمكم بدأ تستبجوكم بزي مثل كان ناتي نايك دام رستقماتي لميهم كلهم متوم تستبجوكم زي آمنوا على طارعكم أمساكم يوم بردكم ما يكونون نحن قنازوا بحال ودكم زآمنا بحق آرائكم من أمساكم من كفاركم توزانا إناس الذي إنه ندقوا حاتياتكم حوي بالعادنا فتوى كادلتنا أسخام حقول نفس سبحانه فتوى تقايب برفتاو نفس سايكونا كابن جيقنا بمشي كانت تزيكوين لنا باهم بزواي كارني مو أدحال وصل لك قرنا سلام تأخي قد بك أنتني أبونا دام زبن كيرون قرنا سلام تأخي قد بك أنتي سكانا أنت زيت صامنا أو اشتغل حقو زيكاري ومدر قرنا سلام تأخي قد أقرنا كنتو كم من الناس تزيك الكلنا أو يجهد ملال زيك عليكم قاعد ملال تعوين حلو قد أتا حبارات زيك حلو قد نزغو كاسرافي لتمحل البيتا واشتغل نبر زيك ونزابا أتينا من رياح دقنا أسرافي نمعدري وطبعا حبا زيك ونزاتينا من رياح دقنا أسرافي نابقنا أتو شتاء أغنى شؤنه ما زال بالبراغ بالحرقنا وسرافي نطلع يقدر بستابونا غلط وانتتن شبارا وناها فرياغ كنتم زيكونا بتغضاء حقوس حرقنا وسرافي نتو لهم نقنز استواقيون إفيسون تقروس إفرات استوالي وحيث بران آتينا فريهم حرقنا كان مبراوز يقول زلو خستنا محراب صغيرالو قال لي مبراوز يقول زلو خستنا مبراوز صغيرالو قال لي قبل فلفلو أو زلو خستنا بسمين فسسالو قال لي بسمين فلفلو أو زلو خستنا بدو فسسالو ناي بحر من الأس من كري خمسة بالا فمخال عايزن أفلاق على زيد سب من الأس من كري ومغلا أنت هيكل بنينا نفس خم زي بلو ما شكروا من صوتنا نحن علينا مستقال زيابير استقوانا بحق كريستيان كريستوس أو المسيح ويا نصبنا إلى نزقان نغطف كبرنا أنت أتو أنا نظرة المجمع عن سكان الجايو زيابير أمنا صورتنا سميعك قبل ما هو لجزء نحن أنا كنت نوصلنا تابع رسالة قديمة نبياتنا ورات الزوات حولا برسل في العالم كل زي كنا توي وايزل لو هاجرات زلنا يكونان أبزت فساسنا نصرف أساس دفعوا وحيس زودوا أبايت زلنا يكونان انتي دا تابع على زل حالات وصي يروشاليم ديك عربا باسات نبسكوبوسات كساوس دياكونات قديمهم زادوا ويا نساتهم كمان سراز لو سبنا سبي وطن كلو كملات تمسول سبنا تمات سبناهم توم كأسعروا أكاد سبهم يركسون سبهم بدأ تبجع مسافة وتتعفى نحن هماتهم بسجاس ولنا سلسلة لدتاتنا حمدك لكريستوس أنتم سلنا كدست انكاتها حدا أبسان حاتيات تزحلقنا كريستوس سجان دمنيم حدا دمار كالمزيابي يرسو يرسو لنا أوش تسمتنا بمثال يرزون سبيل ناين سحنا بعاتي نحنا كلنا نسأل سلسلنا سجانا بمعين حسب باب معروفة من باب نقدر من باب سراويته من باب اسمه من باب فقده من بقال مسكنا اغزيابير كم تمسكنوا امثال ملاخت نكون سجار قالوا زخبا قالوا اهز قالوا زمر قالوا زمسكنا قالوا زودسنا قالوا اتم شدش منفس شدش منفس لهم قدوس اغزيابير بيدا سراويته ثم كبر مسكنا سماعين مدرن ولي يبلون نحن وساتاتهم قدوس اغزيابير
كم زمان بلنا زعلت زيابير بأهل حبوس الناس كلنا زقبر يا مس نبي أساف كنا زيابير ما تزرد أنا حبوسنا بلنا نزمر كبار الناس الناس كابتن ما سبران بزابنا بزيابير ما حد نتحبوسنا ونقي أيكم كأليد بلدو بعد كان الله كبس النبيات المويتان وصانا وليات إرد بلبك لكن حزوك ورغا العلو بحاكم ما تحتنا الفورد زلوه ما ينجيل نحاس عاقد نفس الرجال سفرت موت قتلة تنزلوا أريدنا نحن المزمور بسم سوق عميت إزاز ونجينا مسناي مكسام مسناي مسوقها سماعي تازل وسماعي مارتي أم عاد بعد قرر ملغت نفعو مزمور النبي داويد بتافل انتعلت بعدنا بعد إيحان ليل ويانا لرزيان يرقب وآخ قبل زيامر الأعلت برقص فلتيا زعلت زيام الداميتي على حرويتي أيقونة زعلت زيان زرالة متنقص حرويتي زعلت زيان أبرام تقصت وآمنت البيت عزاربتنا حقوستون زعلت زي عبد الرسينا نسيت قصة كابسريكا تصورت زعلت زي من نبيات تفتت كابس بأيوت كنا تصورت وعلى ما فتي ما ترايت بصحيا ولد بمسومن تقص بمسومن تنقص بمسومن فاتت صارت قمر زعلت زي تقدس أول زوارها من تسكت عزب بلايا وأنا تحوس بأباهي بلنا بأهم تقدس قدسوا عدد زمنات من موائل بأس تفلالة زتفلت كانت على نتابغ على زمانك قدس كريستيان أنا ودسها هي زعلت زي حق وريزت حلقة حق وانجز علىها هي زعلت زي أسرة زتفتنا باروت كحراز وصنايا هي زعلت زي أزفر سستات سلاسيت سسعر زايا كم بعدش زعلت زي ناقص كلام حدش دبرن حدش نقرن كوني شعبران صحيح ورحم كواكب البانان بران كرمت الحقاين الممدح الدرين أوش تعزك أساسية ونفس زي بالله شو عاد ما عاد متعرف يا هالكتي فاتز بلغ لك أخذ أخيو بتقالت يا صنعات سمعت كل قسقس ومثل ما خلنا وتيو شو مقابلات كفوت يوم كفترة عرب جميعهم زفرسوا وذاك كفر عين خذوا يوم أمان قست عاد من قست فرد وقفوا في شعوب كانت تزن زي سمعون عين زي رأي حديث حي ما بعد نقولون كان نقول بالك الرأي أغناف حلزت أغناف حوي زلوا وقرمان ملاقات إني يقوم نساتون سب زي بلون إجارين زي بوما مجارين أبزلوا خطوات ملاقاتهم أغنافهم بالماء كان في مسكن فزقات ما يسمعهم كير أيها الملبود سيفهم يمسيان بربود كل على يسمعوا شعب حري حاول سامعهم وأخذ كل عام قومنا تفلق حوي تنعو تحليل زلوا غريق وحزي شعب أعطوا كل زاير من بلد بما قالوا لسان كاسر كبل يستغفى أفهم قومي كل فترة بفرات بفرات بعبيرات قومي شعوب تعكسهم كتعكروا ما سلزقوا كلها مدرمة مرقات أنت زي كل حشية بالله شعوب حاتير النوي أنت اللي من كأي حني الوانا تايل حدا أكل حدا حبرني شعوب جانب سسوا يبكي سويته أبو بودو أدم بالا ملوات الوانا تايل على كل نفس وكذا قدام بارك قبلنا طبعا أي حفلني كنت مستحسن ولي ندب على ما نوزع زي سمرت زي كيلو بمغنياتهم من طيب حرني شخصات كان في وتم كله سلز بقي وحبسيهم هذا كان أصحاب بايتانس كده زفتوا مع الفرد الدان سلز بس حتى كل بقي يوم شعاب كما تحوس بعمسا حبسهم بعمسا سلز ودوا خلال يوم دفاتات كنا درمنتهم بمسكان سلز تقبلوا خلطهم يوم شعوتنيات بي وتم كله سلز تشغلوا تصبيهم شعول أفلفتي بي وتم كلهم كانتم بلاشت تزاري بميوم وزن كل يوم أبو سالقنا لساننا بحميتكم ويا أحدكم نبتسعين فتصنعي قوين سلز غزاروا ويمشعوا صنعاتكم وزم سلز ما سنخدم يوم دخمات كنا ليت المعزن سكم بسلات بتقاتل سلزتكم وغصنوا يوم شعوا حالات عداهم
نابقات سلسلة زرب حسطامات مبلتات كاسر زبقي ولمسيهم شعور نقواتكم نسرتات كنفرهم كنفهم وقوليو قبزنهم كحداسي شعور أبيات تجاتك كلتيهم حفرتهم كغادي شعور وقات كفازنا من رحزنا تلكي ومقرنا سحيتا لما أساقي وميعرب سحيكا لبي ومقلبسيهم شعور نعم مثل زمانا ولوس تسعر وقئن والتا وقئن تانكسن في اللازان يلمن شعور نقوس أدلوب زي بالقرن فرط فرديو شعور حتى كما كتسات كان في اليوم نقوسات من كبسات كل اليوم ناي شعور أبيات ناي شعور بغيات ناي شعور بعدن ربحوا انتايو وعرفت ألوكا يجلس فترة ناطفات كخدم سرايا من فترة نبيع شعور حتى من تلسهم كباقي يوم سات كان كام من تاز مالهم كباقي ملاقت سماعي من تترسب كباقي يوم كلهم مستغل شعرتهم ناتو زحاريهم نساكا من عبران دنكوان تكتاكليهم شوعات مسور زلون يحو مقارجا غزرقيهم أبو ليك كائنات يسوس كريستوس نفس مستير زفاعاتو يو نسرعات قبل فاتحانات بيمان النديا قنات وزقام كوكوماميو سرعات مستيرون كر يوميو اتناش مستير تاي مسل تاي كيوسم تاي كيبال أبل بسبس لزيلو لمخزارمو أي قالوا يو أوسي ما كائنات مستقويتا سماين بدرن كتبل بلو خلوهم كبرات لكم وحريا ديام قنات بصوف أساس ورقة نصر أصول مستير كفري خلوهم حقوس لكم قدسان أبوتات عبد الإنسان يرزق ما نسوا عينون ورقة مسلوس كان لكم أنتم برات قاطت تمسلوا كلهم إننا نعطى غدا مرعى كريستوس كتعطوا كلهم كبرات لكم بيتهم تعزكم ساعاتكم كملالس كلهم أبتعطوا أخبوكم بهم وكبرات لكم شعولا منولنا من تغمحرنا نغرق للنا من تانا ماللو كم قبرنا زي كونس كم قبرهم كم تعرف استمقبارنا زي كونس كم محرت أمنا مالو منولنا بكم وكذا من تكتمون تلك حلف على بزر بعض وأبوتاتنا أحواتنا نفسنا كتعرفهم للمنا كانوا لك نرنا بمعها كابسات حاتيات مصير كما يسسب حاتيات شكاس قنيو وكويتا حاتيات تتسوى سكاسرا أبدن محامن دو كبير يوم بزادي سنة برهان بابت سن سقاك ودمك لنا من أسماتهم نزيك بكذا سنتولاي لوم بذا سقاها تنكس سرالات ألا تسنة برانتهم سمون سولت كيم بغاد زاقل قال سنسكروا مالون عنتهم سماتهم سولت كيم كام نسخاب المحرد كازوكرون سمام كا أبدا موتي تحراز قناة يروساليم سمياوي تام صحبي والتحام وقدوس سليقان ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘያኩቶ
ቀደም የሰማዕት ዘካርያስ ካህን ወዮሐንስ መጥምቅ ወስሉስ ቅዱስ አብ ወወልድ ወመንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያን ምድራውያን ባርክ ጸጋም መንፈስ ቅዱስ ናበናላ ናይ ቅድስት ቤተክርስቲያን ካብ ተጌታ ብዕለተ ብሃይማኖትን ከም ዝረሓቡ ግበረልና እምነት ቅድስት ሥላሴያዊ ክሳብ መወዳእታ ዝተፋስብ ህፅበልና ጌታ ኢየሱስ ክርስቶስ ብዝሓመሙ ህዝብኻ ብፀሓዮም መፈወሶ መገሻን ዝغዙ ኣቦታትና ኣዴታትና ንዓትና ንኣሕዋትና ብርሓዮም ብሰላም ብጥዕና ነናበቶም ለሶ ንፋሳ ሰማይን ዝናባትን ባረ ከመተ ጸጋኻ ነዛ ዓመት እዚኣ ፍረ ምድሪ እውን ባረ ኣብ ገጽ ምድርኻ ዘውትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜና ናሰናይ ነገር ክሓስቡ ልቢ ስርዓት ሓያላ ዝኾኑ ምለስ ኩሉ ሰዓት ቅዱስ ቤተክርስቲያን ዝእከቡ ሊቃውንት ቤተክርስቲያን ሰላምሃ ኣምላኽና ነሰከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎ ብቑኑዕ ሃይማኖት ከይዶም ዝሞቱን ዝዓረፉ ነብሳት ኣቦታትና ኣዴታትና ንዓትና ንዓወትና ወለድ ሚካኤል ነብሱ ዓድን ንሰማያ ሰማያት ጸልይ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮት ብመብራህቲ ብመጋረጃ ብመፅሓፍቲ ምንባባት ብኣቕሑ ቤተ መቕደስ ብዝሓቢ ባርክ ክርስቶስ ኣምላኽና ምሕረት ምርጋብ ኣብዚ ምሳና ተኣኪቦም ዘሎ ኩሎም ላህላ ኣብ ቅድሚ መድረክ መደንገፅን መንበርካ ንፅዋት ንዘረብካ ኩሎም ተቐበለሎም ዝተጨነቐ ሰብነት ኩላ ሓጉስ ብስሩዕ ማእሰር ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛት ዝተሓዙን ኣምላኽና ምሕረትካ ድሕሎም መምህርና ኢየሱስ ክርስቶስ ናብኣ ኣብ ዝስረሉ ግዜ ክንዝክሮ ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮ ንዓይኒ ሓጢአተኛ ባሪኻ ዘክረኒ ጌታ ህዝብኻ ክሕርስ ተኸበር ንዘለኣለም ዓልዎምን ዓብዮምን ወተሳሎሙ ሊቃነ ጳጳሳት ኤጲስ ቆጶሳት ቀሳውስት ዲያቆናት ወኩሎሙ ምስጋናን ክብርን ዕቤት ተጠቅልናናል ወዲያው እግዚአብሔር ኢየሱስ ክርስቶስ ንዕቤት ካመጠን የብሉን ስራን ወዳታ የብሉን ንግዛትካ ድማ ወሰን የብሉን ኣምላክነት ከውንደው ይብሉን መለኮትካ ካበይ ከም ዝወፅእ ልምናኻ ድማ ኣበይ ከም ዝድረኽና ይፍለጥን መለኮትካ ዝውሕዘሉ ባሪኻ ዝውሰነሉ ኣይምርመርን እዩ ንቅድምናኻ ሕሊና ሰብኣይ በፅሕኒ ንዳር ሓምነትካ ድማ ፍጥነት መላእኽቲ ኣይረኽቦን ንስኻ ካብ ዓይኒ ኩሉ ስውር ኢኻ ኣብ እዝኒ ኩሉ ድማ ስምዒኻ ንስኻ ካብ ዓይኒ ኩሉ ረኸቦን ረኪበን ኢኻ በቶም ዝፈርኻ ኩሎም ፊና ቀረባይ ከምሳታ ከም ዝነብር ፍቃድካ ትገብረሎም ኢኻ ጎይታ ንሓንቲ ምንስትበሎ ኣንበር ሞትታ ይትወክልን ኢኻ ንፃንካ ቐሞ ሰማይ ኣውሲኻ ናብ ከርሲ ሰበይ ዘጥፍኦ ብረቂቕ መድሓንትኻ ዝትቕሎ ንስናይኻ ናይ ቅዱስ ፍጥረት ተልጎ መንፈስ ህይወት ድማ ኣብቱ ገሉ ብዝኾነ ኮይኑ ድማ ንሃብቲ ኩሉ ደብነት ዝክኾነ ንኹና ንባርካ ማልተጨመቕኖ መሓደሽካ ካብኡ ተውፅኦና ኣተዋ ምድሪ ትበሪእኻ ዓይንቶ ትገልፆም ንበረሩ ከፊትካ ድማ ተፊት ባዲመን ትኽፈልጡን ኣዳውን ኣጋርን ተወንቀሳቕሶም ወጎይታ ተዕብዮን ተጎብዞን ክሳዕርጋንም ተብፅሖን ስራይኻ ጎይታ ንንፋስ ከይተረኣየ ተስምዖን ንግመ ብዘይ ድምፂ እተኺሎም ስራይኻ ናይ ኩሉ ምስጋና ዘይመልአን ስገም ምስጋና ዘለኳን ስራይኻ መንበሪ ባሓዊ ዝሓፀረ ኣብ ክዳኑ ድማ ስእሊ ማያት ዝገበረኻ ከማኸምን ኣሎ ንማይ بعد بحفل زفر نخران كاب بميزان سمزنا بخمها من الله أدراش ما يزقرقت زريعه وبحاول بسرحه بخمها من الله بتوقع كلمة تابسة أبعد زوجة بالقدام ما يناتاب زريعه زوجة بالقدام حولا تحتها ورد تاب تحت زوجة بالقدام وخنا تزل غير بالقدام يعينيبن زنا كرز أصول زلنا من مسدم من نهنا حسين خدنا يمسابها بأرمون بقدسنا البركة ويس كمسارا مقادها مكان ينا يحسن كذا مدين كابسراك إلك معبد بحر يزور في إلك مسكنا دي ويسابي وبدأنا نزود حدنا مقامك أو كويتا على كل دقاب من الحالة تقول أتعرف ولا غاد ما بعد سلسلة تقول حناس من دخول لما تزاري نفس عسمايك أتحرام أقول حلينا أنا ساكر زي فيك بحر حاويس تزور الجنام كل حال فاين دلنا نسغى بعد غاد لا يخاف نسغى بعد غاد ما ملكوا كاتب مرتزل
Yeah.
سقوم سزحمست حدا يقول لهم مخازت واسير سسكبنا حرب على زحمست تبلع خلاص لزيدان منفس السقاوين خمس بلع عيم صلى غابنا حرب على زت واسقسط خلف زيسكان منفس من بين خمسة عيم صلى الجابر أمدغنا ملكوت مستسبيح حدا خمسة خمس قال من منفس حديهم مثل تسبيتو حدا
ምስጋና ስልጣን ዘለቀረ ቅዱሳን ዘላለም አለ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
ሰላም ለኩልክም በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖታዊ መሰረቶች ቤተክርስቲያን ለዓለመ ዓለም ዝንቱ ቅዱስ መምህር መጽሐፉ ዳግመ ዘመጽሐፈ ሰቢሶሩስ እንዘይብል ክርስቶስ ውእቱ በኩረ ሙታን ወረዲሁ ቀደመ ወትንሣኤ ሥጋሁ እምነበረ ሙስና ወአዲ ቀደመ ወዐረጎ ውስተ ሰማይ ወበእንተ ዝንቱ ይብል አነ ውእቱ መካን ወአንቀጽ እምቅድመ ትንሣኤ እስመ ሥጋሁ ቅዱስ ለእግዚእነ ወካርሞ ውእቱ ወእምድኅረሰ ተንሥአ ኢሐማሚ ወኢመዋቲ ውእቱ እምነገረ ዝንቱ ቅዱስ ቄርሎስ ይቤ ለቴዎዶስዮስ ንጉሥ በእንተ ሃይማኖት ርትዕት ዘእግዚእነ ኢየሱስ ክርስቶስ አስተርአየ ዘኢያስተርኢ ወተወፍር አርአያ ገብር ወኢሐሰስ ተገሰ አሐዱ ወረሰየ ሎቱ ሥጋ ለባሕቲቱ ወኢንፈልጦ ከመ ልብስ በዓይኑ ውእቱ ውስቴቱ ወምስሌሁ ወአእመርናሁ ከመ ውእቱ እግዚአብሔር ወልደ እግዚአብሔር እስመ ከመዝ ጸሐፈ ቅዱስ ጳውሎስ እንዘ ይብል አኮ መኑሂ እምኔነ ዘያሐዩ ለርእሱ ወኢመኑሂ እምኔነ ዘይመውት ለርእሱ አማን እመኒ ሀበነ ለእግዚአብሔር ንሐዩ ወለእመኒ ሞትነ ለእግዚአብሔር መውት እመኒ ሞትነ ወእመኒ ሀበነ ለእግዚአብሔር ንሕነ ወእንተ ዝንቱ ሞተ ክርስቶስ ወሐይወ ከመ ይኩን እግዚአ ሕያዋን ወለሙታን ውእቱ ግብሩ እስመ ኮነ እግዚአ ለሕያዋን ወለሙታን ዘበጽድቅ ዝንቱ
ዘሞተ ወተንሥአ ኢኮነ ለምን ትኒ ዘነበረዙቱ ባህቲቱ ወመኑ ዘይብ በቂያሁ ከመውቱ ሞተ ወተንሥአ ዘነበረ ለወልድ ገሃለ ንሕነሰ ነአምን እስመ ኩሉ ዘይለቡ የአምን ከመውቱ ወልድ እንደ ትብል ጎኑ ሞተ ቃል ዘውቱ እግዚአብሔር አብ ሐሰ ውቱ ሰ ኢመዋጢ አላ ሕይወት ውቱ ወኢትወለድ ወሁሱት ጉሉ ለኩሉ ከመ መዋኢ ሞት ወሕይወት ውቱ ወእመሰ ኢኮነ ከመዚ ፎኑመ እንኮነ ጉብዘ እምነ ሞት ወመጻሕፍትሂ ይብላ ይደሉ ከመ ይሙት ቃል እምኔሁ ቦቶ እንሕነ ንረክብ እስመ ሰቦ ሞተ በሥጋ ውእቱ ከመ ዘጽድቅ ንብል ከመ ውእቱ ጥዕመ ዘንተ ወአኮ እንበለ ሥጋ አላ ፈድፋደ ቦቱ ወረሰየ ዲበሁ ሕገ ኩነኔ ወሞትሂ ዘሞተ በሥጋ ምህላዌ ዚአነ ወእምዝ አጾቀ ግብረ እስመ ሞት ዘእጓለ እምሕያው ውእቱ ወትንሣኤ ሙታን መለኮት ውእቱ ነአምር ኩሎንተ ክልኤተ ግብራተ ኮነ ከማነ እንዘ ልዑል በመለኮቱ አስተርአየ ወኮነ እግዚአብሔር ኩሉ ፍጥረት እስመ ንጉሥ ውእቱ እምቅድመ ትስብእቱ ወለቱ ለባሕቲቱ ሰብአ አእምሮ ናትናኤል ይቤ ሊቅ አንተ ውእቱ ወልደ እግዚአብሔር ወንጉሥ እስራኤል አንተ እምነገረ ቅዱስ ቄርሎስ ሀበ ዮሐንስ ነአምር ከመ ቃለ እግዚአብሔር ኢሐማሚ ወእመሂ ሐመ በሥጋ ውእቱሰ ሠራኢ ምስጢር በጥበቡ ወኢሐመ በህላዌ መለኮቱ ዘኢይትረከብ ከመ ንእመን ቦቱ ከመ መድኃኔ ኩሉ ውእቱ ተወክፈ ሕማመ በሥጋሁ ከመ ዘሮቱ በሥርዓት ዘሠርዐ ለርእሱ ቃል እመልእክተ ቅዱስ ቄርሎስ ርእሰ ኤጲስቆጶሳት ዘእስክንድርያ ዘጸሐፈ ሀበ ንስጥሮስ ይቤሉ ጉባኤ አቢይ ወቅዱስ እስመ ቃል ወልደ እግዚአብሔር በህላዌሁ አምላከ ጽድቅ ዘበአምላከ ጽድቅ ብርሃን ዘእምብርሃን ዘወቱ ገብረ አብ ኩሉ ወረደ ወተሰገወ ወሞተ በሥጋ ወተንሥአ አመ ሣልስት ዕለት ወዐርገ ሰማያት በእንተ ዝንቱ ይደልወነ ምስሉ ዘንተ እምነተ ወንእመን ከመ ቃል ዘእግዚአብሔር ኮነ ሥጋ ዘእንበለ ለሊሁ ኩለንታሁ ሰብ እምነነሱ ወሥጋ ዋሕዲቱ ንብል ከመ ውእቱ ተሰገወ ወወቱ ነፍስ ወኮነ ቃል አሐደ ምስለ ነፍስ ነባቢት ወሥጋ በአሐደ አካል በዘኢይትከሀል ይትነገር ተዋሕዶ ወኮነ ሰብአ ወተሰምየ ወልደ እጓለ እመሕያው አኮ በስምረት ባሕቲቱ ወበሃልዮ ወኢነስአ አርአያ ነሲረ ባሕቲቶ ወብዙኃን እምባውያን ዘዚአሁ ወኢይመውእ ሀበ ጽድቅ ተዋሕዶቱ ለክርስቶስ ወልድ ለሊሁ አሐዱ እምክልኤቱ ወኢይትወሱ ክልኤቱ እምባውያን በእንተ ተዋሕዶት እስመ እግዚእነ ኢየሱስ ክርስቶስ ወልድ ውእቱ በመለኮት ወትስብእት በተዋሕዶ ዘኢይትነገር ከመዝ ይትነገር በእንቲአሁ እንዘ ለሊሁ ቀዳማዊ እምቅድመ አዝማን ዘተወልደ እምአብ ወአዲ ተወልደ በሥጋ እምብእሲት ወአኮ ጥንተ መለኮቱ እምድንግል ወኢቀደመ ሀበ ጥንተ ልደቱ እምድኅረ ልደቱ ወእምአብ ወዝንቱ ኮነ ከንቱ ወወልድ ውእቱ ከመ ይትበሃል ለእለ ቀዳማዊ ዘአልቦ ጥንት ዘኢሃሎ እምቅድመ አዝማን ምስለ አብ ከመ ውእቱ ፈቀደ ሀበ ካልእ ጥንት ከመ ይትወለድ ዳግመ ከመዚ ይትበሃል በእንቲአሁ ከመ ውእቱ ተወልደ በሥጋ ወይተወልደ እግዚኦ
Thank you.
እምስጋሁ ቅዱስ ወእምደሙ ወርኅነ ክርስቶስ መንፈስ ቅዱስ ወይ ከትላው ቤታን መስሙር ዝበሎም ወጎይታት ስላልካ ዝሓደርነን ያከረን መቅደስ ካዘጽልል ከመን መንፈስ ቅዱስ ማኹም ሲል መለሰ በልጽና ዝመላለስ ትዝገብር ብልቡ ሓቂ ዝዛረብ ብልሳኑ ዘየታለለ ኣብ ልግጻይ ኡኺዘ ገበረ ነዝማር ዘየጽረፈ ንቑቕ ነገር ዝነዓቐ ነፈራት እግዚአብሔር ዘኽብሮም ንብፅዖም ሒሉ ዘይጠለም ገንዘቡ ብሓለጣ ዘየለቅሐ ኣብ ልዕሊ ንጹህ መመረደ ዘይተቐበለ ከምዚ ዝገብር ንዘላለም ኣይናወፅን ደጊሙ ከዓ ኣብ ቀረም እግዚአብሔር መን ኢሉ ኣብ ቤት መቕደሱ ከመን ይቆም ገለ መንፈስ ቅዱስ ከኣብ ልቡ ንጹህ ሕያው ንጹህ ዝኾነ ኣብ ሰብነቱ ከምቲ ነገር ዘየምለኸን ኣብ ብፃይ ብሓሰት ዘይመሓረ ምስ በረኸት እግዚአብሔር ይቕበል
አባ ፈጣሪያን ሰሪሐያን እግዚአብሔር አምላክና ጽፎነጋ ሀገር ከአያቱ ይመለሰ ወገባሪሃ እግዚአብሔር አምላክ ሰንበተ ክርስቲያን ቅድስት ከምቲ ትባል ብምእታዋ ዝተሓጎስናዮ ብንውፃ ደማኹም ብሓጎስ ስጋነ ብምዕራፍና ተጋናነፋን ዕረፍትና ግና ከም ዝሓመመ ሰብ ብድቃስ ኣይኮነን እንታይ ዳ ነዛ ዕለት እዚኣ ፍቁራት ክንኸውን ለይትን መዓልትን ብምጥጋዩ ደጊምና ኻነቶም ከም እንስሳ ዝኾንና ካብኣቶም ዝኸፈናና እግዚአብሔር አምላክና ለምንልና ምእንታና ማለት ንበል ቅድስት በዓለ ምእንተ ክንሕጎስ በብሰሙን ናባና ንዕለ ዓለም ሰማይ ቅዳሴና ይቀበልና ዝበላናዮ ቅዱስ ሥጋን ክቡር ደሙን ምስጋና ዋህደና መወርስ መንግሥተ ሰማያት ይግበረልና ሕፃናትና ይዕብየልና መንፈስ ቅዱስ ይወርደልና ዝነጠበ ዝበደለን አፍቅርህን ወለፊ አርምለልና ነፍሰ ገብሩ ወልደ ሚካኤል መሐረና ወሰሙላ ሰማዕታት ጸምረልና በረከት ጽወሳን ማዳን በረከት ቅዱስ ገብረ መንፈስ ቅዱስ ይክፈለና አቡነ ዘበሰማያት ንበል
እግዚአብሔር ሰውረና መስዋዕትና ይቀበልና ወዶሳነ ቢሰካ ወሮና ይልና ወዲ አልወና ነፍሰ ገብሩ ወደ ሚካኤል አሮን ከሰማይ ተዋሰና መዝናና ያዘልና እግዚአብሔር ዓለሙን ሰማይ ወደና እግዚአብሔር በራሁ ወደ ሰማያት አርስትከ
استغفر وقويتا استغفر استغفر بسلام واسيم العرب لومن بروح دمحلو له قويتا يسوع كريستوس بخير دجاسكم كان ነገስታት መኳንንት ተስተባሉ ካህናት ምእመናን ንነጽ ዘመን ወደሰ ስም ህደረው ተውሪካ ሰዓላይ ወደሰ ቤተክርስቲያን ካህሏ ናዛ ቤተክርስቲያን ዘአዝመጻኹም ዝጸለዩም ዘተአከብኩም ናይ ጎይታና አምላክና መድኃኒና ኢየሱስ ክርስቶስ ቅዱስ ቁም ዘበላዕኩምን ክቡር ሰትየኹም ፍጥረትኩም ዘይፍቀድ ዝገበርክሞ ብእንተሱ ስጋ መለኮት ምንት ደሙ ዳግም ስርዓት ኢየሱስ ክርስቶስ ወድ እግዚአብሔር ጎይታ ሰራዊት ወደ ንጽሕት ድንግል ማርያም ድንግልና ሕሊና ብድንግልና ስጋ ጽናት ዝኾነ ብዝሓለፈ ይመሓርኩ ዝመጽእ ይሓልፉ እዚኦ ማረነ ክርስቶስ ተሰሙ ከምኡውን ምንት እግዝእትነ ማርያም እዚኦ ማረነ ክርስቶስ ብላ ሰብከ ሰላም ኢየሱስ ክርስቶስ ሰላም ካህበና ሰላም ካስናልና ኃጢአትና ስርየልና በሰላምና ቤትና ሆናቱ በዓት በረና ስለጠምቁ ሕፃናት ዝተወለደ ሕፃናት አብዮም ወለደም ሁሉ ቅዳሴ ላት ጌርካ ተቀበለና እግዚአብሔር ነፍሳት አግብዝ በሃይማኖት ነሰለው ወደ ሚካኤል አብርሃም ይስሐቅን ያዕቆብን አንብሮ ማህና ደግሞ ህይወትና ፍቃድ አምላክ ፈቀደና እግዚአብሔር በረከት ረድኤትና ዲና ቅድስት ድንግል ማርያም ላይ ገብረ መንፈስ ቅዱስ ይፍጠርና እግዚአብሔር ይባርኩ እግዚአብሔር ይስሐቅ አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አማኑኤል ለታኅሳስ በዛቲ ዕለት አይረፈ
نهم نبي وصادق زنتو صدق ነገደ ስምዖን ወጉቱ ለትንቢቱ እምነ ሙሴ አሰርቶ ሰባቱ ተነበዩ አሊሁና ማዛ ወለ ዮናዳ ወመሰጾሙ ለደጅ እስራኤል በእንተ ክህደቶሙ ወአምልኮቶሙ ጣዖት ወተሰደ በውስተ ትንቢቱ እስመ እግዚአብሔር ልዑል ለመኮነ መሐሬ ወመስተሳይን ወብዝሃ ምሕረት ባሕቱ ውእቱሰ ይትቀል ጸላይቱ ወእለ ይትቃረኑ ወያቅርቡ ሎሙ እኔ وتنبأ بأن سكة وانجيل قدوس وحواريات يسبقوا ويوم أواليان بسناء وصباحيان بسلام وتنبأ بأن لنوية كما ما يعطي وإسحاق حلوهم يتفلوا ويحسوا وكون كما تنبأ اسم عليه رسية واستيداء باللك عليه ونجد إسحاق واستيداء وهوية من تقع ومنتو إلا تميتو وبنوتاتك وزورو أبدت على ساعة ولسان نورو صنعانة برسهم يبتسو ممكني وقوي بمرأة وصوبة تتسمى وعائلة البيتو وأصبروا الأكزيابير وعائلة بزرام الأكزيابير معلم تتلوثون العالم علم سلام لك سباب يقصاتو مسينا زبد لك تمنا لزي عملات انتاريكو باين البنا أستركو نهم وسألوا أمسلا يبرو لبنا يبهمانية ينفنك إنا وذاتي لكونا سمايتك قدوسي استدروس بركتو تكون سيدنا العالم علم سلام لك إلى وطروس وصو سمايتك زي أنت يسوس كريستوس مثل تكاتلو سر أهلو هلوك بتاعتك أبي مسواه ያስተዳልወኒ ጸሎትከ ለምሲታ ኃጢአት በዛቲ ዕለት ኮነ ሰማዕተ ብፅዕት ወቅድስት ወአጋንያ እምሀገረ ሮሜ ወስሙ አቡሃ ፊልጶስ ወውእቱ ንጉሡ ወያምልክ ጣዖታት ወተወልደ ዛቲ ቅድስት በሀገረ እስክንድርያ እስመ እምነስእ ክርስቲያናዊት ይእቲ ወመምህር ሃይማኖተ ርሁእ ወሶበ ልህቀት ሀሉዋ መኳንንተ አቢይ አበይት ወነገራ አቡሃ ዘንተ ወትቤሎ ለአቡሃ አብሃኒ ቅድመ ከመእዝ እዛ ገዳመ ፈትሕ አዕይንቲየ በርእየተ አድባራት ወልፈሳ ወሰሚዖ አቡሃ ደመረ ላቲ በክልኤተ ህፅዋነ ወአቡሃ ከመ ተግባረ ተፈቀደ ወወፃ ሶብያ ወኦደት አድባረ መነኮሳት ወበጽሕት ሀበ ቤተ ክርስቲያን ዘሃለዉ ባቲ ኤጲስቆጶስ ጻድቅ ወቅዱስ ዘስሙ ቴዎድሮስ ወነበረቶ ሎቱ ኩሉ ዘውስተ ልባ ወውእቱ ተወቅዓ ወአጥመቃ ምስለ ህፃውኒሃ ወመንኮሰት በህየ ወሰሜት ስማ አውጋኒዮስ ወኢያእመረ እሙኒሂ ከመ ይእቲ ብእሲት ወሶበ ኢተመይጠት ሐሰሳ አቡሃ ወሰበ ኢረከባ ገብረ ጣዖተ በአምሳሊሃ ወነበረ እንዘ ይሰግድ ለውእቱ ምስለ ሰርክ ወነግሃ ወእምድኅረ ነበረ አባ አውጋኒዮስ እንተ ይእቲ አውጋንያ ብእሲት አሐደ ዓመት ምስለ አበምኔት ዘውስተ ውእቱ መካን ሀረይዋ መነኮሳት ወይሴምዋ አበምኔት ወጸጋ ተውስ ተውዎ እግዚአብሔር ከመ ይከስት አዕይንቲየ ዕውራን ወከመ ያውፅእ አጋንንት ወወፃ ወወፃ ታቤሁ አሐቲ ብእሲት ዘባጋኒን ወተወሳ ቅዱስ አውጋኒዮስ ወእምድኅረ ዝወደየ ሰይጣን ፍትወተ ቀብቶ ውስተ ልበ ይእቲ ብእሲት ከመ ትትናገሮ ለቅዱስ አውጋኒዮስ ይህድግ ገብሮ ወመንኮስናሁ ወያወስድ ወሶበ ሰምዓት ቅድስት አውጋንያ ዘተጸውዐት በአምሳለ ብእሲት ትቤላ ለይእቲ ብእሲት ሁሪ እምኔ ኦ እህትየ እስመ ሰይጣን አስራሕቺ ወሶበ ተሐፍረት ይእቲ ብእሲት ሆረት ሀበ ንጉሥ ዘውእቱ አቡሃ ለአውጋንያ ወትቤሎ እስመ አነ ወርቁ ውስተ መካን እገሌ መጽአ ሀቤየ ወሬዛ መነኮሳት በሌሊት ወፈቀደ ከመ ይሰክር ምስሌየ ወሶበ ጸራሕኩ ሀበ አግብርትየ ሆረ እምኔ ወሶበ ሰምዐ ዘንተ ንጉሥ አዘዘ ያምጽእዎ ለመነኮሳት አሰሮሙ ወሶበ በጽሑ አብኦሙ ሀበ ካልእ መኮንን ከመ ይኰንኑሙ በቤቱ ወውእቱኒ ኰነኖሙ ወበዕለቱን ወቦ እለ ሞቱ እምኔሆሙ ወሶበ ርእየት አውጋንያ ዘተመስለት ከመ ብእሲ ሐሳሮሙ ለመነኮሳት ሆረት ሀበ ንጉሥ ወትቤሎ ኦ እግዚእየ
مهات ليلة كمؤمن لما نجربك مستري لأني مكتدية وصبي مهانات وصلته هذا مكان سميدة وتسهدت لطو كميتي ولطو أوغانيان ولقرطو مكتد وصبيون وغوس إبلا وأمان أنتي ولتي أوغانيا وأنسى أمركو بأملاكتي وعزز صبيها يبتلوهم لملكوسات ولا لهم موته بوستقنانية كما يكرمون وانزل هدمك مثل كلهم سبعيدون بسمعه ومن ومسكبوس هذا النار وكل كلهم كريستيانا وزب ريو سبع هجر اسكندرية حيواناتو لفيليبوس يمو لكباباس لعلى منورة ماركوس ونبال بزها عمتات زي سبب حيوانات كريستوس ومن هزيل تنوي عليه مكنن عربي هراهو وهو كما يتروم لفيليبوس وركبوه سريد كريستيان قويمو ان زي تسلي وكتلوه وكون سمايت وصول السماء لكباباس زرومي زينها لكبدس أوغانيا نسا هاويهون وسيما من نيت على دبرزي أهو زهانت ويأكل هلكوم ولكوسيايد سلاسا وعدو ودناقل ومنقصات ولا كرياتو هزوان إلا نقولهم سيها سيمونو إبسكوبوس لا لكرياتو هبور ومدرزي مزاك عليه مكونن وهذا لقدس أوغانيا وكوننا بزازي أهو بناني اسك متوت نفسا وكونت سمايته بندسن سلكزينة يسوس كريستوس ورثا وركضها يهدم سلكولنا سبكسان على معلم سلام أوغانيا زكمثلت إسوان بزتها نسها ساتي منقوس أهوان وزك أوها فيليبوس زينو مزلوان من قستمد لمن قست سماي عدلوان اسك بطيارك كون يقصد أبوان سلام إب تودرسها سمايته لأوغانيا زمهرة يمناوي تروتا اللي نتصروه أحاو كما كنمو سمايته يوزعي ويرساينه بنته زبنبسو يأكل إساته وزاتي إلى كون سمايت قدس كيكتور زهاجر الشاو زمانيام أستيو ولزمتو قدوس كونس سن أوها مرمى وسماء للمعتا ومنذو كان ويا نقول لإግዚአብሔር زين بالإرهاب ومعتو يكون لهم ونبرو زي سؤال ويهمو مزواجة بزهانة للنايا وتوقع زينة سلطمو وتنسطو بروك معتا لزمتو ماركتور ولردو عم تسعطو لقنبتها سنوو بفكسات وبريات እግዚአብሔር وصلوا كونه إسراء أماتو وصلوا أبوها أبن نبوس وسيمو نبوس مسلم هي أبوها اسم أبوها رسو الساعة مواليون ومدهره دادا موائل بسعى ملائكة نبوس دي يقول كيانوس هذا مكونن انسنا كما يقولون لكريستيان اللي يملكوا أمالكته وتسمى مكونن بسعى هذا هاجرشاو زي هاسسومو لكريستيان وعمها أستواليو سب يكبدوس كتور كما وروتو يملكون لإግዚአብሔር بنز وصوبها عززة يبصروا وسلام صروا حبيبو أبرو كما يسوع أمالكته وأبيو مكنني عززة يدلوه مستميت مقود زي تسلي بهية ورد سماي ملاك እግዚአብሔር ቅዱስ ሚካኤል وعيربو سسماي وكتل مقو سبحت لبو تحقو فالفادة ومدهرة سبعتو إليه تبيتا وركبوه وصلوه هذا مكنن وتني وصلوه هذا بكتيانوس نبوس وتني تنحرها لتو وتيوها كما يميتو مملوك وتيوها كما يميتو مملوك እግዚአብሔር وسنة وهو أبوتو ومزيد النو وميتو هذا أوتاكيانوس مكونين إنزايف نعرف النو فنقول لك لما سمعك يسوي لمالك ولما سمعك يتهم حقه على تتلو
ወእንዝ አሰሩ እደዊሁ ወእገሪሁ ወደይቦ ልጓመ ሐጺን ውስጥ አቡ ወአብእዎ ውስተ ከርስ ሐመር ወእንዘ ይወስድዎ እሱረ ወወረደ መልአከ እግዚአብሔር ወፈትሕዎ እማሰሪሁ ወሶበ በጽሐ ሀበ መኮንን አሐዘ ቅዱስ ይርግሞ ለመኮንን ወአማልክቲሁ ርኩሳነ ወተቈጥቈጡ መኮንን ወኮንኖሙ ኩነኔ ኑአ ወአሰሮ ውስተ ቤተ መኮን ወእንዝ ሀሎ በየ አስተርአዮሙ መድኃኒነ በሰረገላ ብርሃን ወአበዮሙ ቸራነ ወቅዱስ እሰ ኮነ ይገብር ተአምራቶ ወመንክራቶ ወይፈውሶ ኩሎ ብርሃነ ወሰሚዖ መኮንን ተመአጥቀ ወአዘዘ ያምጽኡ አዲ ከመ ይይጦ ወየውሆ ወቅዱስ እሰ ተዓሎ ወረገመ አማልክቲሁ ርኩሳነ ወአዘዘ ይስብዎ ላዕለ ዘነበ ፈረሰ ወይስብዎ መጠነ ምህዋረ አሐቲ ዕለት ወእምድኅረዝ ወደይዎ ውስተ ምህዳር እሳተ ብሌን ወከመዝ ፈጸመ ገድሎ ሰናይ ወስባ ረሲዕ ኢያሱ እለ ቀትልዎ ወባሕቱ መጹ ኃይልና ወወረዱ በሰዋስው ውስተ ቤተ ብሌኔ ወነስእዎ ገነዝዎ ወአዝዎ ወአፈው ወአንበርዎ ውስተ መካን ሰናይ ወሃነጹ ዲሁ ቤተክርስቲያን ወረኮቱ ቅድስት ትሁን ምስለ ኩልነ ህዝበ ክርስቲያን ዓለም ዓለም ሰላም ለእግዚእነ ስምከ ምዑዝ እምአፈው ወጡሙ አዲ እምነ መዓር ወፄው ቲክቶክ በግአ ዘአርአየከ ቅድው ይኩነኒ ቤዛ ከመ ተወክል በሻው ደመ ሰማዕከ ከመ ማይ ክእው ወዛቲ ዕለት ተስካሮ ለቲክቶክ ወሃናንያ ወባኪሮስ ወዮሐንስ ወፊልጶስ አብርሃን አውቃንያን ሰማይ ተጋዳሊት ወበረከቶሙ ይሃሉ ምስለ ኩልነ ለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ሰድሱ ለታኅሳስ በዛቲ ዕለት ተስካረ ለሰማዕት ቅዱስ እንጦንዮስ ቀሲስ ጸሎቶሙ ወበረከቱ ይሃሉ ምስለ ኩልነ ለዓለም ዓለም አብሮኩ ማለታ ዘቸር አላፈ ለዘመን ኮሰፈ ለላምዱ ተወከፍ ዘንዴት በዛታ ይዘተረሰይኩ ዚዮን ጸሪቀ መበለት ሁሉ ለሙአን ወላን ተተላ ወሪያት ቅዱሳን ሐዋርያት ሰባክያን ሰማዕታት ጻድቃን ደናግል ወአዲም ወለከሳት ያና ባርኩ ጉባኤዛቲ መካን እስካረጋዊ ንጉስ ሕፃን ለዚህ ጸሐፈው በክርታስ ወደ ዘጻፉ ለዘአንጎሩ ለዘዘርጎሩ ሕፃን አዲስ ወደ ዘሰማ ቃሉ በህዝብ መንፈስ ሰረቱ ማርያም አራጊተ ሁሉ ባስ ወረድ ማረነ ኢየሱስ ክርስቶስ ሰላም ለኩም ጻድቃን ሰማዕታት እላ ይለኩም በዛቴ ዕለት መዋዕለ ዓለም አንቱም በብዛት ትዕግስት ሰዓቱ ከነ በዛሬ በኩሉ ሰዓት በነፍሳት ያን ይንሳቦት ሰላም ለኩም ጻድቃን ዛቴ ዕለት ሁሉኩም ወቅት ማርስ በባስማቲኩም ቅዱሳን ሰማዕታት ወምድር ማህበረ ሥላሴ አንቱም ምስኩርነ በጸሎትኩ ማርያም እሙ ተማኅፀነ ለመስጋው ደግሞ በሰማዕታት ቅዳሴና ይቀበልና ሰንበትና ይባረካልና ብሳበታ ቤትነቱና አምላክ አሜን። አቡነ ዘበሰማያት ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት ተልእኮ ምስጢር ነጥፉ አኀው ዲያቆናት አቦታት አዴታት መንእሰያት መንግስተ አምላክ ንሰብሰቡ ህፃናት በስመ አብ ወወልድ ወመንፈስ ቅዱስ ሓደ አምላክ ከመይ ቀኒሆም ከመይ በፂሖም ከመይ ኣለዎም አሜን። ወለባህሪ እግዚአብሔር አምላክና በአና አምልኹም አለኩም ክብር ዝተመስገነ ይሁን። ዝነበረና ፕሮግራም አዝመቲና ኣለና ታሪክና ዘሎ ሕጂ ብማእኩረት መዘምራን ክዝሙሩላዮም ብሕሪ ቃል ወንጌል ኣለና ንሳቶም እንዳኣተው ታናይ ኩሉ ግዜ መዝሙር ንኣምን ብኣብቲ መዝሙር ብእምነተ ሥላሴ ኣሚነን ሓቢርና ንዘምር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ መንፈስ ቅዱስ በመስራት ተስማውን ህዝበ ክርስቲያን ያሰሙ በእንተናለቁ ስለስተ መዘሙት በስመ አብ ወወልድ ወመንፈስ ቅዱስ አገዳና ነገር ማለት ውዳሴ የዘመረሉ እግዚአብሔር በሐዲስ መዝሙር ምስጋና ቀናንዮ የዘወር ስሙ አይብርብን የጌታ በገና የላለፉ አስንዩ ዝተረፈ ከበሮ ዘናዝል ምታ ብቅኔ ማለት ውዳሴ Thank you.
تركوا لي يسمعنا قدامي زمالي ملاك يسمعنا سمعنا تعرف سمعت عن دورتي لا ريال استعدنا كيف نزل قارون جاني በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አበው ካህናት ናይ ምስጢር ተላእኽቲ ሓው ዲያቆናት ዓበይቲ ኣቦታት ኣዴታት ናይ መንእሰያት ኣሕዋት ከምኡውን መንግስቲ እግዚአብሔር ኣምላኽ ምሳሌ ትኾኑ ንጹሓን ህፃናት ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ በቲ ዘትከረና ፍጹም ትኾኑ ከመይ ቀኒኹም ከመይ መፂኹም ከመይ ሓዲርኩም ኣሜን። ሎለ ባህሪ እግዚአብሔር ኣምላኽና ነዚ ዕለት እዚኣ ኣብ ሂወትና ወሲኹ ስለዝሃበና ዝኸበረን ዝተመስገነን ይኹን። ከምኡውን ኣዴና ቅድስቲ ቅዱሳን ድንግል ማርያም ክትወገን ድንግል ዝኾነት ብፀሎታን ብኣማላድነታን ተሓሊና ስጋዕ ዕለት እዚ ስጋዕ ሰዓት ዝበፅሕና ኢና እሞ ንዓውን በቲ እግዚአብሔር ኣምላኽ ዝነበራ ክብርን ምስጋናን ይብፅሓያ። ንኩሎም መላእክት ነቢያት ሃዋርያት ጻድቃን ሰማዕታት በብማዕረጎም በብስልጣኖም በቲ እግዚአብሔር ኣምላኽ ዘኽበሮም ከዓ ክብርን ምስጋናን ይብፅሓዮም። ሓራይ እግዚአብሔር ኣምላኽና ነዚ ዕለት እዚ ብዙሓት እናደለይዎ ዝርከብዎ ኣለው። ንሕና ግን ሓጢኣትናን ኣበሳናን ከይተመልከተ ኣብ ቅዱስ ስምሩ ኣብ ቅዱስ ቤቱ ኣኪቡ ቅዱስ መግቡ ክንምገብ ቅዱስ ቃላት ክንሰምዕ ስሙን ደሙ ክንቅበል መዓዛ ዕጣን ክንሽትት ጸሎትና ክንዕርግ ስለዝፈቐደልና ዝኸበረን ዝተመስገነን ይኹን። ራይ እሱ ምስ ፈቐዶን እሱ ዝሓሰቦን ካብ መፅሓፍ ቅዱስ ኣውፂና ንሸቃል ነፍስና ዝኾን ክንመሃር ኢና። እቲ ዝምህርን ዝግስፅን ንሱ እሞ ንዓይ ዝዛረበሉ ኣንደበት ንኹልና ከዓ ሰሚዕና ንፅድቂ ሰሚዕና ንህይወት ዝኾነና ቃላት ንክንመሃር እግዚአብሔር ኣምላኽ ቅዱስ ዋህድ ይኹን። እስመ ነገር እኩይ ግእዘ ሰናየ ያማስን ኣይትታለሉ ሕማቕ ዕርክነት ንፅቡቕ ልማድ የበላሽዎ እዩ። ቀዳማይ ቆሮንቶስ 15:33 ሎማዓንቲ ኣብ ቤተክርስትያንና ካብ ዝተነበበ መልእኽቲ ናይ ጳውሎስ እዩ። ቅዱስ ሐዋርያ ጳውሎስ ንሰብ ቆሮንቶስ ክመክር ከሎ መጀመርያ ኣብቲ ምዕራፍ 15 ካብ 1 ተጀሚርናዮ ኣብ ግዜ ትንሳኤ ዝኾነሉ ግዜ ብሙሉእ ድሕሪኡ ዘሎ መዓልታት 50 መዓልታት ዝንበብ መፅሓፍ እዩ። ናይ ትንሳኤ ሙታን ዝንገረሉ ወይከዓ ብዛዕባ ትንሳኤ ሙታን ቅዱስ ጳውሎስ ኣስፊሮም ብዕምቆት መርሚሩ ዝመሃረሉን መፅሓፍ እዩ። ቀዳማይ ቆሮንቶስ 15 ድሕሪ ተንቢብናዮ ብዛዕባ ትንሳኤ ሙታን ፅቡቅ ጌርና ክንርዳእ ንኽእል ኢና ማለት እዩ። ስለዚ እዚ ሐዋርያ ጳውሎስ ስለምንታይ ተዛሪቦ ስለምንታይ ብዛዕባ ትንሳኤ ሙታን ከምዚ ገይሩ ነይሩ ንሕዳቴና ነዛ ዝሓዝናዮ ቃል እንታይ ይብል? ኣብቲ መወዳእታ ናይዛ ምክሪ እዚኣ ናይዛ መፅሓፍ እንታይ ይብል? ኣይትታለሉ ሕማቕ ዕርክነት ንፅቡቕ ልማድ እንታይ ይገብሮ ኢሉ የበላሽዎ ኢሉ። ምክንያቱ ሐዋርያ ጳውሎስ ነዚ ክብል ወይከዓ ነዚ ትምህርቲ እዚ ብዛዕባ ትንሳኤ ሙታን ክብል ዘገደዶ ሓደ ነገር ነይሩ። ቅድሚ ግን እዚ ዕለት እዚ ዘለናዮ ኣብ ጾመ ነቢያት ማእኸል ዘለዎ ግዜ ደብረ ዘይቲ ተባሂሉ ቅዱስ ሐዋርያ ቅዱስ ያሬድ ሊቅ ናይ ቤተክርስትያንና እዚ ዕለት እዚ ደብረ ዘይቲ ተባሂሉ ኣብ ግዜ ጾመ ኣርብዓ ደብረ ዘይቲ ዝበሃል ኣብ ማእኸል ጾመ ኣርብዓ ኣሎ። ኣብዚ ከዓ ደብረ ዘይቲ ተባሂሉ ዝመዓልቲ ዝፅዋዕ ማለት እዩ። ብዛዕባ እዚ ኣብ ቅዳሴ ተሰሚዕናዮ ብዛዕባ ሰንበት ብዛዕባ ምፅኣት ብዙሕ ነገር ክዝረብ ከሎ ሰሚዕናዮ ማለት እዩ። ሰንበት እታ ዘይተሓልፍ መዓልቲ ንምንታይ ብዛዕባ ሰንበት ዋላ ኣብቲ መዝሙር ዝነበረ ናይ ቅዱስ ያሬድ ዝደረሰሎ መዓልቲ ብዛዕባ ሰንበት ዝነግር እዩ። ስለምንታይ ኩሉ ሻዕ ብዛዕባ ደብረ ዘይቲ ዝኾነሉስ ብዛዕባ ሰንበት ዝንገር ዳሕተ ተባሂሉ ኣብ ቅዳሴ ተሰሚዕናዮ እንሆ ሰንበት በኩሉ በዓላት እያ ሰንበት ዘይተሓልፍ መዓልቲ እያ እዩ። ኩለን ካብ ሰሉስ ካብ ቀዳም ዘለዋ መዓልትታት ድሕሪ ምፅኣት የለዋን። ሰንበት ግን ኣይተሓልፍና መዓልቲ መዓልቲ ሰንበት እዩ ማለት እዩ። ሰንበት ሕጂ ኣዝዩ ክብራ ዝዓበየት ክብሪ ዘለዋ በዓል እያ። ምክንያቱ ሰንበት ክርስቶስ እዩ። ንሰንበቱ ክርስቶስ ተባሂላ ትፅዋዕ ማለት እዩ። ሰንበት ዓባይ በዓል ስለዝኾነት ብዛዕባ ሰንበት ይንገር። ምክንያቱ ጎይታ ብሰንበት መፅኡ ብዙሕ ነገራት ስለዝገብር ብዛዕባ ብዚ ግዜ ሰንበት መፅኡ ንዓለም ስለዘዕልባ እታ ሰንበት እዚኣ ኩልና ኣኽቢርናያ ክንሓልፍ ስጋዕ ምፅኣት ጎይታ ክነኽብራ ስለዝግባአና ብዛዕባ ሰንበት ብዙሕ ንገር ማለት እዩ።
أبوك مسلم وكأهم خمور خلون تايلو سب كلام سنة النعرة زرع التغير أب جزية أما عاد تانيوتو أب مويتو أبسيون النعرة تادي كلام عادو مشهد وسيم سمع سنة ناي مشهد أب جنتي وعليو شلوني كأهم بوليس يلمس مالتي قوم يوم لا لسه على سنة عايز خبرت عنها كلام نبوسي سنة كلام نبوسي سنة ناي مشهد كاي ملس مالتي نفسيون لذي كان شيء هنا بركله وإذا أنا أملاك من حنا ليس كل شيء مسؤول معه معاشي سنوات حكي لازم كان شيء هنا تصور له أنا ويكا عالمنا مشت وجي بيننا نقول له وإذا استسمعت سيول يلا شو نافي لا يملسني هذا مع تاتي اللون هنا سنوات رع سنوات نخبر سب إذا عدي لزق على مو كلنا سنوات كنا خبر دياي أملاك اللي بفنا كبير بزجيزي أبصنا على أبنا زرع بزي وزع أسرع صوت في سوالو تقدر كاسر حاله بزيون على مالك لكن كيف ناس قاعد يكون بس سنبت كنا أوراق نسأل لنا بس ناي سنبت سجى أبزي وزي مالتي لذا سنبت زيا كابتن عبيت وعلات بخور ناي وعلات بكل بعد بخور ولا مجين مريو سنبت مالتي لأنه كل زل وعلات ده سنبت كلنا بيرسل لك سنبت حاجة زي علات حالي مسوي زي عبيت وعلات بأتا مريم حالي فوق بحث الحالي وزي مالتي جد عاوز بلز عبيت سنبت سنبت ولا توما حساب سبحان الله ناس عبيت أبد نزيل لون هذا كله مع هذا زعلوا مع الكتاب سلمت حاجة كله بتيجي سلمت عزوي لذي سلمت عزوي كبر عابس لزمان كلنا سلمت كنا خبراء بقى أنا مالتي عابس سلمت نجي وزح بزعل مساعد زي الجرلو أبتدي وانجيل تسمعنا بزعل مساعد بيرو أنا يكون بزعل أو كيتروس أبتدي لفتنا مساعد بيرو مالتي عزوي غاني بزعل مساعد بزعل إنسان مثلاً سلمت قوي زي بحال وإنسان كان زي عمو بيرو مالتي سرقاويان زبالو كم علينا إسرائيل تساعد زبالة أونيم سب يموت سب يقول ينبر كم يساعد كذا تساعد زبالة يلزم تمتلي هو لذي حاولنا بسبارلوس بسال كورنثوس بزعمات تساعد مكان وإذا أنا أملاكنا من حنانيس كريستوس مويتو كم تساعد مكان نتاعي كم زغول سبوي تفاتيرو مويتو كم تنسى أزيو سبوت تمتويكا إن تمتميرو أمي بسال كورنثوس مالي ግን ሐዋርያ ጳውሎስ ናብ ካልእ ሃገር ክምህር ምስ ክለ ኣብ ማእኸሎም ሰዱቃውያን ወይ ከዓ ትንሣኤ ሙታን ዘይኣምኑ ሰባት መፂኦም እንታይ ክብሎም ጀሚሮም ትንሣኤ ሙታን ዝበሃል የለን ንብላዕ ኣንስተ ፅባሕ ክንመውት ኢና እዚ ትምህርቲ እዚ ኣንሒዞሞም ፀኒሖሞ ማለት እዩ ቅዱስ ሐዋርያ ጳውሎስ ምስ መፀ ሽዑ እቲ ኩሉ ዝመሃሮ ትምህርቲ ጠልዩ እንታይ ክብሉ ፀኒሖሞ ትንሣኤ ሙታን ዝበሃል የለን ንብላዕ ኣንስተ ክንመውት ኢና ፅባሕ እዚ ሐዋርያ ጳውሎስ ደጊሙ ብዛዕባ ትንሣኤ ሙታን أرسين هو كايرو أخذي بكل كورنثوس عشرة عمش حاله إنه إذا أنا اسمعكم تمرتي بقول تزرع سمعهم سري تزرع كل نتكلم تيجوا مالتي إذا إحنا بنستمع تمرتي كنسمع وكا أجورو كنوع كنسمع حتى زي تعنا كنتي مالتي لذي هاي بقولس كان بيسأل سؤال إنه تمام ما أخذكم عاديو حما تمرتي حما عركنا الجمالي مالتي كما عروا عاديو ما أخذهم كن نتجنا بله نايوان جيت متخاوش تماتكم كاب كريستوس كحلت أوتيمو تنسى مكان في بعض هو يلا بيقوم لا بس نايت تنسى هو مهرم مبصني حمو مالك لازم تايلو تنسى مكان ده بيجوا بحاجة ميرو أمور داخل تايلو إنه حما عركنا نسبق المال تايلو ريلو يبلا شوي له مالك أما صاحب كدوس بسبب حما عركنا بوزح كسالات تفلسيني بوزحات بسبب عركنا تعاوضنا بوزحات كلاي مثلا بحما عندنا كانوا جاي يرجعون سمعهم ما سمعهم كثار بس مالك قال تاعي كبينا مسحكم بس حسب بينا مجمع اليوم بزعبا لا هو انترينا يو جاي نحن دام هو أبجنت كنورو بجنت بسوان كل فترة من أولو أبجنت بسوان مطعم أدينا قدست هو عنجي دايم يدوب دافع عنده إنه أدينا هو تجربنا كأبجنت توصلنا إنه كابتن إذا بلا زلنا خيا لك خيا تجربنا له إنه يدمي على الله سنجد جاني له هات العلم إنه أنا عقم صومسي أدام الهوان بتزجور وحاجات 100 عام تنسي يعني 100 عام لا يصحي وجعي والبزغاني نايلو قداسي مالسو قبلو غلب نعاون كنكف نعاون كل وقت سايكال الناني صومسي بتزاتهم مزن سحابة تزجوركم ونسحة إنه أبدان ما ينبنت مالسكم يوم جن كابتو بعشر الجمال مغرنا حيرنا سيكال أبي وزنا داخل أبي وزنا داخل آدم تايلون يرونه بسري تزجوركم حاجات
ንምድሪ እንታይ ይቆላ ኢልዎ እሾኽን ተኾርባን እሾኽን ዳንጌርን ይቆላ ኢልዎ ንምድሪ ነዛ ምድሪ ዝነበራ ደረቕ ዘይኮነ ስጋዓት ዕሽዑ ግዜ ኩሎም እፅዋት ወይ ክላይ ኩሎም ኣግራባት እሾኽ ዝበሃል ኣይነበሩን ይበሃል እሾኽ ዝመፀ ናብ ኣግራባት ብሰንኪ ኣዳም ሓጢኣት ምስ ገበረ እዩ ስጋዓት እውን ኩሎም እንስሳታት ልሳን ነይርዎ ብዛረቡ ነይሮም እዮም ንኩሎም እንስሳታት እግዚአብሔር ኣምላኽ ናብ ኣዳም ኪሉ ሽም ከውፃእኩም ክብሎ ከሎ ብቃል ዝዛረቡ ነይሮም እዮም ኣዳም ዕጣን ዓጢኑ እግዚአብሔር ኣምላኽ መሓረኒ ዕጣን ዓጢኑ ናብ እግዚአብሔር ዕጣን ክዕርግ ምስ በለ ግን እቲ ዕጣን ሽዑ ዝዕረጎ ካብ ናብ እግዚአብሔር ናብ ሶርኖ ወይ ከላይ ናብቲ ናይ እንስሳታት ሶርኖ ኣትዩ ሽዑ ለኺድዎ ማለት ካብ ድሕሪኡ እንስሳታት ምዝራብ ገዲፎሞ ማለት እዩ ብሰነ ሓጢኣት ናይ ወዲ ሰብ ማለት እዩ ስለዚ ሔዋን ኣብቲ ግዜ እዚ ምኽሪ ናይ እግዚአብሔር ኣምላኽ ዝበለፀ ምኽሪ ናይ እግዚአብሔር ኣምላኽ ካብ ምስማዕ ናይ ተመን ምኽሪ ናይ ሰይጣን ምኽሪ ብምስማዓ እግዚአብሔር ኣምላኽ ከሲራቶ ማለት ካብዚ ጅምር ሕማቕ ዕርክነት እግዚአብሔር ነቲ ዘመና ነገራት ብግዚኡ ንሕዳት ተዘይተጠቂምናሉ ኣብ ግዚኡ ንሕዳ ኣብ ፅቡቕ ነገር ተዘይውዒልናዮ ካባና ምስ ተወሰደ ሽዒና ንዝክሮ ማለት እዩ ድሕሪ ዘዕለፉ ኣዳም ይወን መከራ ኩሉ ኣብ መፅሓፍ ቅዱስ ተፃሒፉሎ ካብኡ ሕልፊልና ኣብ መፅሓፍ ቅዱስ ዳዊት ዝበሃል ቅቡል ንጉስ ዳዊት ዝበሃል ዓብ ንጉስ ኣብ መፅሓፍ ቅዱስ ነብዎ ኢና ዳዊት ዘይፈልጥ ሰብ የለን ከም ዳዊት ኣብ መፅሓፍ ቅዱስ ተተረኸሉ ከም ዳዊት ዝዓቢ መፅሓፍ ኣብ መፅሓፍ ቅዱስ የለን ቅዱስ ዳዊት ብዙሓት ውላድ ነይሮም ካብዞም ውላዱ ኣምኖን ዝበሃል ወዲ ነይርዎ ኣምኖን እንታይ ይኸውን ትዕማር ትበሃል ሓፍቱ ነይራቶ ንትዕማር ብፍቕራ ወይ ከላይ በቲ መልክዓ ተመሲጡ ብዝሙት ንዓ ንኸውድቕ ሓሞት ይብል ነይሩ ማለት እዩ ዕለት ዕለት መግቢ ተሓሲቡ መግቢ ካብ ምብላዕ ዓብዩ ኣዝዩ ይዓብር ነይሩ ማለት እዩ ስለምንታይ ብፍትወት ናይ ሓፍቱ ናይ ስጋ ሓፍቱ ንዓ ንኸውድቕ ንዓ ብዝሙት ንኽጠልፍ እንታይ ይገብር ነይሩ ብፅሜት ተቐጢዑ ነፍሱ ይዓብር ነይሩ ኣብዚ ግዜ እዚ ሕማቕ ዓዲ ሕማቕ መኻሪ ዮናዳብ ወይ ከዓ ዮናዳብ ወዲ ሓውቱ ዝኾነ ማለት እዩ ግን ናቱ ዓዲ ኣብ መፅሓፍ ቅዱስ እንታይ ይብሎ ኣብ ቀዳማይ ኣብ ካልኣይ ሳሙኤል 13 ታሪክ እንታይ ይብሎ እኖ ንስኻ ዝወዲ ንጉስ ኢኻ ገዛኻ ብእኽልን ብበረኸትን ብሃብትን ብኩሉ ትመሊስ ስለምንታይ ካ ዕለት ዕለት ነብስኻ ንዓበለ ዝኸይድ ተኽምካ ኢኻ ኢልዎ እንሆ ክፉእ ስለዝኾነ እንታይ ብሎ ዮናዳብ ኣዝዩ ጥበበኛ ወይ ከዓ ኣዝዩ ብኽፋሲ ብሉጥ ንብኽፋእ ዝበልጦ ሰብኣይ ነበረ ቤተሰብ ጥበብ ዝመልኦ ነይሩ ይገልፆ ብጥበቡ ግን ብቁኑዕ ወይ ከዓ ብፅቡቕ ነገር ዘይበለ ሕማቕ ምኽሪ ዝመክር ዓዲ ነይሩ ማለት እዩ እዚ እንታይ ኢልዎ እዚ ኣቐሊልን ሓፍትኻ ተነግራ እያ ሓሚመ ካብ ወደቅስ ንጉስ ዳዊት በፅሓካ ምስ መፀ እንሆ ሓሚመ በጊዕኒ ኣሎ እሞ ንሓፍተይ ትዕማር ሰጊድካ ቅጫ ሰጊድካ ከተብላዕ ንዛ ኸለ ኢልዎ ዳዊት ከዓ ንሕራዋይ ስለዝኾነ ሕማም ናይ ደቁ ስለዘይብሎ ከይዱ እንትዕማር እንታይ ኢልዎ ንሓውሩ ሓሚሙ ኣሎ እሞ ንዓኺ መብሳይ ክተብዒ የለለዎ ሓወይ ካብ ሓመመ ንሓወይ ዘይከውን ገለሳ ኣብ ግድነታ ኸይዳ ንዕኡ ክተብላዕ ምስ በለት ግን ኣውፅእ ሓደ ገካኒ ማለት እዩ ኩሎም ካብቲ ገዛ ኣውፅኡ ብምኽሪ ናይ ዝኽፉእ ዓርቁ እንታይ ገይሩ ንሓፍቱ ብዝሙት ደፊርዋ ማለት እዩ ንሓፍቱ ብዝሙት ኣውሪቕዋ ካብቲ ቀደም ዘፍቅራ ዝነበረ ይብል ድሕሪኡ ኣዝዩ ዕፅ ዝፀላሙ ኣብቲ ገዛ ሰጎጋ በዚ ምክንያት ትዕማር እንታይ ኮይና ነብሳ ቀቲላ ኣቤሴሎም ዝበሃል ዓብ ሓዋ ኣለዋ ምክንያቱ ካብ ክልተ ንስቲ ዝተወለዱ እዮም በበይኖም ደቂ ዳዊት ባቕሪ ይኹን እምበር ካብ ክልተ ንስቲ ስለዝተወለዱ ኣቤሴሎም ዝበሃል ዓብ ሓዋ ነይሩ ንዓ ኣቤሴሎም ከዓ ነዚ ቂምታ ዝሒዙ እንታይ ገይሩ ሓዋ ነቲ ሓፍቱ ዝደፈረ ሓዉ ንዕዓ እንታይ ገይሮ ዝቐቲልዎ ማለት እዩ ኣብ ማእኹ ናይ ኣሕዋት ኣብ ማእኸል ደቂ ቦ እንታይ ኮይኑ ምቅትታል ብሰንኪ መን ማለት እዩ ብሰንኪ ሕማቕ ዓዲ ብሰንኪ ክፉእ ዓዲ ኣብ ስድራ ምልእቲ እንታይ ኮይኑ ደም ምፍሳስ በፂሑ ማለት እዩ ነዚ ኩሉ ሻዕ ንመን ንዓድቕ መን ኣሎ ጎንና ምስ መን ንኸይድ ክንፈልጥ ይግባአና ምስታ ናይ ትግርኛ ዝለዓቀይ ምስ መን ምዃንካ ክፈልጠካስ እንታይ ይበሃል ምስ መን ከም ትኸይድ ንገረኒ ይበሃል ሓቂ እኳ እዩ ምክንያቱ ቅዱስ ዳዊት ግን ኣብ መዝሙር ዳዊት 17 እንታይ ኢሉ ነዚ ነገር ዘስተውዓለ መስል ቅዱስ ዳዊት እንታይ ኢሉ እንሆ ምስለ ጻድቅ ትጸድቅ ኢሉ ወምስለ ብእሲ ንጹሃ ትከውን ወምስለ ህሩይ ህሩየ ትከውን ወምስለ ጠዋይ ተልጅዕ ጠዋይ ትኸውን ካይ ምሳሌ ሰብ እንተኸይድካ ጽድቅ ብዝሰርሕ ሰብ ተኸይድካ እንታይ ትኸውን ናብዚ ጽድቅ ትወርስ ጻድቅ ከምኡ ትኸውን ንጽህና ምስ ዝወዱ ሰብ ንጽህና ምስ ዝመላለስ ሰብ ምስ ትኸይድ ንጽህና ትወዱ ንጹህ ከዓ ትኸውን
حريت ويقع نجاي الله تسقى مسافر كسر مستري كذا يدعو قوم تقول مستطاعي كوم مخرج ما كسر مستري كذا يدعو قوم نقعد هاي عمل من الجمل يا أخي تقول كلام تساوي كاين إنه هايلو بسوق نسي زي ولا بفكر نسيان إنه بمخرنا نسيان بمخرنا كفاس سواء زخيرة زي كذا سمايلو بص حريلو وزعين بلو استمن بلو مستسالكان أعطوم زنا بسو أعطوم تسالكون لا تسنتو زي حسابات بساعتهم زي حبل بساعتهم زي كذا سوي انتقوني بسوي مالك بسوي مسخين كل قاعد تسالقت هذا سوي مالك بساعات تقول بسنا بساحنا لي بس بدلاتنا نسيان صوم مسح حسابات علينا يقعد ما يشرح مجد الصوم سنزورعو أنا ولا على النزل سوالو صح لذي لأن حالة لا تسيل لأن بجابير من اللقاء سيل لما يأتي لا بجابير عمنا صحابة نقلي نعاقد كلا يتغير هاي ولا تصوم حاجة من بناء نفسنا بس أنتم تفعلوا صغار من الصلاة ولا بس أنتم أصلاح النظر والصلاة صوم كنسعي مالك يقاي زعلي قاتي بس نقل زعلنا فلتي ولا بصراحة نعطي مالتي بس أنت سواء بخلوك ساعة سعر سواء الله يرجع يقل بلد لا بجابير نايم قدس عنده يعتقد أن بيتروس ملقتي وجزاوي تتزاروا عليه 3 بعده إنه حماقنا قبلك حسن مكره مقبل زين صبغنا قبلك حسن مكره مقبل للزين لذي كم يسمك نتصب مصون نابل عقابتنا نتصب خطره وقال نتصب خطنا على الشكا أكن جاري مبصر ولا على حريصي مالك هذا عنده يسمعنا قداسهم لأنه جاري رامنا أبتاز مثلا بعد تسمى تاز مثلا كذا نهافتم رافض على كل حفني هافتم ويمكن مرن ولا كيو كان تنبر بهافتنا الحفني ونعطوا بزاوية دال بريسو إنه يدخلون بعد سوى يبير وسيبان كبريتو إنه هافتم تهافتنا كبريتو سماعي تكس تبس عندها يتبغل هاي تفرح عينه ونعطوا اسمعي نفسك كل زراعته هافتي كابتن مدرين حد سادي مجيكي أكن مجاني توحي مالتي سيجنا دقاني تزعلوا هابي هابط قلبي بعد ينزل قلبي تلوس كانوا من قبل الجبا هابط كاري من كدالي بعد محرني هاب بسمع من كدالو هاب كذي بسمع من كدالو بيرن ناي تغير كاي كتاو مين تسحب عنده هاب تقوم شيء ناي غورين مسوا خالي هاب تقوم تجيكم نورات مشيتكم مسوا جنزب كان مسواتن لجهان نحدا توعي هاي عادي من سماي سماي خطك مسوات اسمه مسوات هي ممكن رجال يريقوا بساوي جاي عمنا كله سكين تاع مطيرو مسوات فوتيرو إذا كل راك كتكون رجال يرميك أكن رجال عمنا كتقوم كلها ترحك على تقومي مين رجال ولا حد سادي مسكا عايشها أكن رجال يرجع إذا أكن رجال ترحك على تقوم ما بقولش تقول بيزلوا من حال هارون إنه مسوات مساري مالي لذي بسنكي لعروضهم نجيال الأملاك زغ حدوين آلو كدو سلمون ودي داوود دوكي سلمون وين بسنكي والفورن فتوتنا دا تابك زيال الأملاك رحمو نقدر كلنا تعود كلنا أكيد نقول أكيد نجيال المقدس سرحة نجيال بدي نتسرح كاي المقدس عيني تبين كمرة لا يزورو قدوس سلمون نقول نجيال الأملاك رحمو بتقولنا حدي تعود أملاكي نابا بناتا تقول نجاية كيلو تعود كملا كل غيره. نجاية تايلو بس سيدا داود بايع سيدا داود أبو هذا من أبي جهان تايلو كاني لمن يسحب ولا ني هل هذا من يسحب التاني. أي تلفون قاعد يحوج نجسة ربع أمس بعد ودرعو مش ما بيلنا نايسايل حزينو من يسنا ياود تسمع عن كذا لا يعمل. ربع مين بس أنت عقدي من يسنا كذا هذا جيروا نوع عبرت ناس هاي كذا كذا مش حابين بس عسى دايما كل ربع من إسرائيل إنه عبرت شو عبرت ناس هاي ما شفت هاي لهم إنه أبو أسلمون سعلا تحمل الله ما بجها الله لهم هذا يقول لك مثلا سماعة مسيو ناجروا أفاني وبزم سعلا وش ما بلده نسوم صم يداوي زي ما هو وبعد كوسي بحاله كان نبيات مهرتي نقوم كيلو مسمع أصحابهم تايلهم إنه نظام سبعة زيادهم كم تزيدون حدا تجي كلهم تبصون كا حدا تجي هاجي كلام نحن نحاول تبصون كا بسمو بيقولوا هايلو إلهم حمام الله شيء كان بنزلزلي حيالي أيقول إنه هايلو
ግን በጣም ታየሩ ካብ ቶም ሽማግሌታት ሰው ከይኻና ነጌሩ ናብቶም ነታ ዓቢት መንእሰያት ገይሩ እዚ ህዝቢ እዚ ከምዚ ንበኒ ዶ እንተኸገብሮም ይብሏል ነዚላኒ ኣቦይ ፅዕነት ኣርዑ ተኸቢልኩም ኣነ ኣብኡ ልዕሊ ክውስኸኩም የበሎም ከምቲ ዘይጌርካዮም ኣይግዝኡትካን የሚሎም የዕሩት መንእሰያት እቶም መንእሰያት ማለት እዩ ለዚ ከምኡ ዝበልዎ ዘተለሰ መዓልቶም ሽማግሌታት ምስ መፁ እንሆ ኣቦይ ኣርዑ ተኸቢልኩም ኣነ ኣብ ልዕሊ ክውስኸኩም እየ ንሱ ብገመድ እንድሕር ተገሪፈኩም ኣነ ብጭጉራ ክገርፈኩም ኢሉ ኣፋሊዎ ስለዚ ካብዚ እኒኦ እስራኤላውያን ንዕኦም ዘይግዝኡ ኮይኖም እሱ መንግስቱ ስርዓት ማዕቐል ኮይና ማለት እዩ ብሰንኪ ሕማቃት መኸርቲ ማለት እዩ ለዚ ህዝቢ ክርስቲያን ካብዚ እንመሃሮ እንታይ እንድሕር ተተባሂሉ ኣብ ሂወትና ኣብ ዘመንና ብዙሓት እንፈልጦም ብሰንኪ ሕማቃት ዝዕርፉ ካብ እነዚህ ዝረሓቑ ሰባት ብዙሓት እዮም ካብ ቤተክርስትያን ዝረሓቑ ሰባት ብዙሓት እዮም ኣብ መንፍቅና ዝኣቱ ብዙሓት ሰባት ኣለዉ ማለት እዩ ብዝተፈላለየ ናይ ዕድነት ምክንያት ማለት እዩ ስለዚ ንመንና ዓለም ብፍላይ መንእሰያት ብፍላይ ከዓ ንኣሽቱ ደቅና ካብ ሕጂ ሒዝና ምስ መን ይኸዱ ምስ መን ይዓርጉ ምስታይ ይገብሩ ንድሕር ዘይፈሊጥና ድሓር ኣሸጋሪ እዩ ካብ 12 ዓመት ዘሎ ንድሕራይ ንቆልዑትና ክንመልጦም ኣይንኽእል ኢና ኣብ መፅሓፍ ቅዱስ ንሕና ተሪእና ናይ ጎይታና መድሓኒትና ኢየሱስ ክርስቶስ ወዲ 3 ዓመት ከሎ ተፃሒፉ ድሕሪኡ ታሪክ ዝበሃል የለን 12 ዓመት ወዲ 12 ዓመት እንከሎ ኢየሩሳሌም ቤተ መቅደስ ክመፁ ከሎ ንሪኦ ስለምንታይ 12 ዓመት ተርኒ ፖይንት ወይ ከዓ ናይ ቆልዓ ዝቕይረሉ ግዜ ጓል ኣንስተይቲ ወዲ ትጥምተሉ ወዲ ተባዕታይ ጓል ኣንስተይቲ ትጥምተሉ ግዜ ብዙሕ ካብ 12 ግዜ ዘሎ ናይ ቆልዓ ነገር ኣዝዩ ኩኖ ንሕና ክንበልጦ ንኽእል ኢና ቆልዓ ክሳብ 12 ዘሎ ዕድሜ ንቆልዓ ንሕና ዘይፀሪብናዮ ድሕሪ 12 ኣሸጋሪ ለዚ ካብዚ ሕጂ ኣርሒዝና ደቅና ናይቲ በየ ንኸሉ ብምንታይ ይመላለሱ ብስመን ይዓርቁ እንተዘይመሪፅና ኣሎ ድሓር ኣሸጋሪ ኣብ ደቅና ግዜና ንሕት ኣብ ደቅና ኢንቨስት ንበር ግዜና ኣብዚ ሕጂ ግዜ ንደቅካ ግዜ ዘይካየድ ናሽሙ ከለዉ ድሕራይ ብንእሽቱ ዝኾነ ዝቐይረ ነገር እንተዘይጠሚኻዮ ምስ ዓበት ክገብር ፀሊኻ ምስ ዓበት ኦም ባላ ጠውይ ትኽእል ኢና እንታይ ተኸውን ክስበር ስለዚ ነዞም ቆልዑት ህፃናት እውን ንሕና ካብዚ ሕጂ ዘለዎ ግዜ እንድሕር ፅቡቅ ጌርና እንተዘይሒዝናዮም ድሕሪ እዚ ምስ ዓበዩ ዘሎ ግዜ ብዙሓት ቆልዑ ነይሮም ብዝምራን ቆልዑ ህፃናት መንእሰያት ኣብ ምንታይ ኣብ ካሊእ ሂወት ዘለዎ ማለት እዩ ንሕና ኣብዘይ ንግምቶ ሂወት ዝኣተዉ መንእሰያት ካብ ቤተክርስትያን ዝጠፍኡ መንእሰያት ንካልእ ትምንዮም ደቂ ኣሕዋት ብዙሓት ጠፍኡ ኣለዉ ስለዚ እዚ ንኸይከውን ሓደ ፀሎት ካልእ ከም ዝበለና ኣብ ውላድ ሃበ ንጥራይ ኣይኮነን እግዚኣብሔር ንዓ እግዚኣብሔር ዘየስምር ውላድ ከሎ እዚ እግዚኣብሔር ውላድ ሃበ ንጥራይ ዘይኮነ ንዓኻ ዘስምር ውላድ ሃበኒ ካብ ምፅላይ እውን እዚ ዓብዪ ማለት እዩ እዚ እግዚኣብሔር ኣምላኽ ብቅዱስ ሐዋርያ ጳውሎስ ገይሩ ከም ዝመሃረና እንሆ ሕማቅ ዕርክነት ብፅቡቅ ልማድ የበላሽ ወይ እሞ ብዙሕ ሕማቅ ዕርክነት ዘለዎም ሰባት ኣብ ሂወትና ንኸይቀርቡ ይግባአና ኣብ ስራሕና ኣብ ሂወትና ብዙሕ ፈታዊ ተመሲሉ ወይ ሕማቃት እንከለዉ ኣዝማንና ንቀለቡ ሰባት የፅፉና ከለዉ ብዘመድ ናይ ስጋ ምክንያት ድቃም ዝኾነ ጥራሕ ኣዝማን ናይ ስጋ ተታትዮም ስለዚ ኣዝማን ናይ ስጋ ኢልና እውን ሕማቅ ከምዘልዎም በላይ እምነቶም ካልእ ስለዝኾነ ኣዝማንና ስለዝኾነ ክቀርብ ኣለና ማለት ኣይኮነን ንሕና ሂወትና ዝፍትና ትኽእሉ ብሓቂ ማለት እዩ ተግባር ስግብግብ ወግበን ሰናይ ቅዱስ ዳዊት ስለዚ ካብቲ ሕማቅ ሪሓ እንታይ ካ ግበን ሰናይ ከዓ ግበን እዩ ስለዚ እግዚኣብሔር ኣምላኽ ካብ ሕማቅ ነገር ሪሕና ሰናይ ንግበን ይብቃዓና ተምሃርናዮ ኣብ ልብና ሕደና ስብሓት ለእግዚኣብሔር ما قال يسمعنا مش قال يسمعنا الشاب ولا سؤال تعال الشاب راح يتابعني بسؤال تزاو كونفرنس عدت كم يزلنا كم ساعة مش ساعة ساعة شو مثلا كل سبب تزبر زلنا عنا سلطة بيقولنا أو كنزاتات من عكسها سنة فاضي ولا استمرنا يا ربنا يحضرنا بركتنا دينا قصة مساعدة مرة بركتنا يقدروا سكوا وفلوس لنا مساعدة سلام كمالة بيتنا متعاون مسلام ورنا الله سكوا فلوس سكوا ودرنا بركة سبب كذا لنا آمين. أبو جزاء السماء نبل